ስምካ ይባረኽ እግዚኣብሔር ሆይ፣ ሃሌሉያ። ክትዛረበና ዘይትደክም ኣምላኽ፣ ሃሌሉያ። ኦ፣ ኩሉ ግዜ ትዛረበና፣ ኩሉ ግዜ ቁልሕ ትብለና ኣምላኽ፣ ስምካ ይባረኽ፣ ሃሌሉያ። ኦ፣ ንስኻ ንነፍሲ ወከፍ ከከም መገዶምን ከከም ፍረ ግብሮምን ምእንቲ ክትህቦም፣ ብምኽሪ ዓብዩ፣ ብግብሪ ኸኣ ስልጡን ኢኻ። ኣዒንትኻ ድማ ኣብ ኩሉ መገድታትካ ደቂ ኣዳም ክፉታት እየን። ብምኽሪ ዓብዩ፣ ብግብሪ ኸኣ ስልጡን ኢኻ። ሃሌሉያ። ዘለዓለማዊ እግዚኣብሔር ኣምላኽና ነመስግነካ ኣሎና። ኣቦ፣ ንስኻ ኣብ ማእከልና ስለ ዘለኻ ነዕብየካ ኣሎና። ያው ዝኾነ ቃልካ ክትምህረና፣ ክትዛረበና፣ ቁጻር ዘበለ ክትፈትሕ እግዚኣብሔር ሆይ፣ የስ፣ ወኣምላኽ፣ ቃልካ ክንበብ ከሎ መንፈስ ቃልካ እግዚኣብሔር ኣምላኸ ኣብ ማእከልና ክንቀሳቐስ፣ ኣብ ህይወት ነፍሲ ወከፍና ክንቀሳቐስ፣ እግዚኣብሔረይ ኣብ ልብና ክተርፍ ህያው ዝኾነ ቃልካ ብኡ እውን ክንዓቢ ክትረድኣና ናባኻ ንጽሊ ኣሎና። ስለ ኩሉ ክብሪ ንዓኻ ንበይንኻ ይኹን፣ ብሽም የሱስ ኣሜን። ሃሌሉያ። የሱስ ስምካ ይባረኽ። ኣሜን። የሱስ ክርስቶስ ጎይታ እዩ። ስም እግዚኣብሔር ይባረኽ። ኣምላኽና ኣብ ማእከልና እዩ። ሎማዓንቲ ብዛዕባ ምኽሪ ዝብል ንእሽተይ፣ ምኽሪ ዝብል ኣርእስቲ ገፊሕ እዩ፣ ሰፊሕ እዩ፣ ብዙሕ ክንውዕለሉ ክንሓድረሉ ንኽእል ኢና። ግን ንእሽተይ ሎማዓንቲ ክዛረብ ክፍትን እየ። ንእሽተይ ብዛዕባ ምኽሪ እግዚኣብሔር፣ ምኽሩ ንዘለኣለም ዝጸንዕ ፍሉይ ምዃኑ፣ ከምኡ ድማኒ ምኽሪ እግዚኣብሔር እንረኽበሉ እግዚኣብሔር ባዕሉ ብቃሉ ኣንቢርዎ ስለ ዘሎ፣ ብዛዕባ ምኽሪ ዝብል ንእሽተይ ነገር ክንርኢ ኢና። ምኽሪ ማለት እንታይ ማለት እዩ? ምኽሪ ማለት ምርሒነት እትረኽበሉ። ዋው፣ ክብሪ ንኣምላኽ ይኹን። ሕድሪ ሓውና ትማሊ ዝኾነ ነገር ሰሚዐሲ ኣብ ማእከልና ኣሎ ሪኦ ኣለኹ። እስኪ ንእግዚኣብሔር ክብሪ ሃቦ። እግዚኣብሔር ሰናይ እዩ። ዝሕሉ እግዚኣብሔር እዩ። ዝረድእ እግዚኣብሔር እዩ። ዝስውር እግዚኣብሔር እዩ። ክብሪ ንኣምላኽ ይኹን። ክብሪ ንኣምላኽ ይኹን። ንእሽተይ መኪና ተጋጭዩ ገለ ሰሚዐሲ ሰንቢደ ነይረ። ሕጂ ማእከልና ድመጽእ ኣይመሰለንን፣ ኣብዚ ምስ ረኣኽዎ ገሪምኒ። ስም እግዚኣብሔር ይባረኽ። እግዚኣብሔር ረዲ እዩ። ክብሪ ንኣምላኽ ይኹን። ምኽሪ እግዚኣብሔር ምኽሪ ኣለዎ። ምኽሪ ክንብል ከለና ምርሒነት ምርካብ ማለት እዩ። ምኽሪ ክትረክብ ምኽኣል ማለት ኣብ ህይወት ምርሒነት ክትረክብ ከለኻ እዩ። ወይ መፍትሕ ዘድልዮ ክፍታሕ ዝደሊ ድዩ? ወይ ክትኣስሮ መወዳእታ ክትገብረሉ እትደሊ ነገር ድዩ? መዕጸዊ ክትገብረሉ እትደሊ ነገር ድዩ? ክኸውን ይኽእል ክፍታሕ ድዩ ወይ መወዳእታ ክግበረሉ እንተበቲ እንተበቲ። ነገር ግን ኣብ ቅድሚ እግዚኣብሔር ካብ ኣምላኽ ዝኾነ ነገር ምርሒነት እትረኽበሉ ነገር እዩ። ምኽሪ ክንብል ከለና፣ ምኽሪ ይደልየ ክብል ከሎ ሰብ እንታይ ይደሊ ኣሎ ማለት እዩ? ምርሒነት ብዛዕባ ሓደ ነገር ጨኒቕዎ ዘሎ ወይ ድማኒ ኣብ እንታይ ክገብር፣ እንታይ ክውስን፣ ኣበይ ክረግጽ፣ በየን ክኣቱ፣ በየን ክወጽእ፣ ወይ ከመይ ኢሉ ክጅምር፣ ወይ ከመይ ኢሉ መዕለቢ ክገብረሉ ንሓደ ነገር ክደሊ ከሎ ምኽሪ ይደሊ። እዚ ማለት ምርሒነት እደሊ ኣሎ ማለት እዩ። ክብሪ ንኣምላኽ ይኹን። ስለዚ ምኽሪ ምርካብ ማለት ኣብ ህይወት ምርሒነት ምርካብ ማለት እዩ። ምኽሪ ክንብል ከለና ከምዚ ናይ ኣእምሮ ዝኾነ ሓሳባት ጥራሕ ኣይኮነን፣ ክንይኡ ዝኸደ ዕሙቕ ዝበለ ነገር ኣለዎ ምኽሪ። ሃንደበታዊ ከሎ ከምዚ ዘይትገብር፣ ከምዚ ዘይትገብር ገለ ክብለካ ክእል እዩ ሰብ። ጽቡቕ ሓሳባት ትረኽበሉ ኣሎ። ምኽሪ ክንብል ከለና ግን ካብዚ ሕልፍ ድበለ ዕሙቕ ድበለ ነገር ኣለዎ። ኣብ መጽሓፍ ቅዱስ ምሳሌ ክዛረብ ከሎ ምኽሪ ኣብ ልቢ ሰብ ከም ጥልቂ ማይ እዩ፣ በዓል ኣእምሮ ግና ይቐድሖ ኢልዎ። ምሳሌ 20:5 ክዛረብ ከሎ ምኽሪ ኣበይ ከም ዝርከብ ተዛሪቡ። ምኽሪ ኣብ ልቢ ዝርከብ ነገር ወይ ድማ ካብ ልቢ ዝመጽእ ነገር ምዃኑ፣ ናይ ኣእምሮ ኣተሓሳስባ ጥራሕ ከም ዘይምዃኑ ይዛረብ ኣሎ። ምኽሪ ካብ ኣእምሮኻ ትሓስቦ ነገር ክኸውን ይኽእል እዩ። ነገር ግና ሓቒቑ፣ ከምዚ መግቢ ንሕይኾን ኣዳቒቕና ንውሽጥና ነእትዎ፣ ካብ ሓሳብ ንላዕሊ ተዳቒቑን ጽቡቕ ገይሩ ናብ ልቢ ዝሓለፈ፣ ብተመክሮ ክኸውን ይኽእል እዩ። ናብ ልብኻ ዝሓለፈ፣ ብዙሕ ተመኪርካሉ እሞ ዝተዓወትካሉ ነገር ክኸውን ይኽእል እዩ። ወይ ድማ ዝወደቕካሉ እውን ክኸውን ይኽእል እዩ። ካብ ውድቀትካ ስለ ትመሃር ዝወደቕካሉ እውን ክኸውን ይኽእል እዩ። ነገር ግና እተመኮርካዮ ነገር ክኸውን ይኽእል እዩ። ወይ ድማ ኣዚኻ ጽቡቕ ጌርካ ሓንሳእን ክልተ ሳዕን ኣደቒቕካ ዝሓሰብካሉ ነገር ንውሽጢ ዝጸለቐ ነገር ክኸውን ይኽእል እዩ። እዚ ምኽሪ ይበሃል። የሱስ ክርስቶስ ጎይታ እዩ። ካብ ኣእምሮና ዝመጸና እንታይ ሓሳባት እዩ እንተልና፣ ቁጽሪ ዘይብሉ ሓሳባት ክመጸና ይኽእል እዩ። እቲ ምኽሪ እንብሎ ግና ኩሉ ዝመጸና ብኣእምሮና ሓሳባት ማለት ዘይኮነ፣ ሓንሳእን ክልተ ሳዕን ተዳቒቑ ዝሓሰብካሉ፣ ክልተ ሳዕን ሰለስተ ሳዕን ጽቡቕ ጌርካ ዘዳቐቕካዮ ነገር፣ እሞ ንውሽጥኻ ዝዘለቐ ነገር፣ ልብኻ ዝዓረፈልካ ነገር፣ ኣብ ልብኻ ዝተረፈ ነገር፣ እዚ እዩ ምኽሪ ዝበሃል። That's why እንታይ ንብል? ካብ ዓበይቲ ምኽሪ ይርከብ ኢልና ንኣምን። ንምንታይ መስለኩም? ዓበይቲ እስኻ ዘይሓለፍካዮ ብዙሕ ናይ ተመክሮ ህይወት ሓሊፎም ስለ ዝኾኑ፣ ብዙሕ ናይ ተመክሮ ህይወት ሓሊፎም ስለ ዝኾኑ፣ ጽቡቕ ገይሮም ከም ጻዕዳን ጸሊምን ኢዶም ገይሮም ድፈልጥዎ ነገር ክኸውን ይኽእል እዩ። እስኻ ክትሓልፎ ደሊኻ ደለኻ ወይ ምኽሪ ትደልየሉ ዘለኻ ነገር። ስለዚ ካብ ተመክሮ ብብዙሕ ነገር ዘጥረይዎ ነገር ብሉጽ ዝኾነ ምኽሪ ኣባታቶም ክትረክብ ትኽእል ኢኻ። That's why ድማ ሓደ ሓደ ግዜ ዓበይቲ ብዕድመ ዘይሓለፍናዮ ህይወት እንድሕር ደኣ ሃልዩ፣ ከምዚ ተገበርናስ ኢልና ክንውከሶም እንግደድ ሓደ ሓደ ግዜ ማለት እዩ። ስም እግዚኣብሔር ይባረኽ። ምኽሪ ከምዚ ዝበለ ነገር ኣለዎ። ምኽሪ ብጣዕሚ ኣብ ህይወት ኣድላዪ ነገር እዩ። ሰኣን ምኽሪ ዝጠፍኡ ብዙሓት እዮም። ሰኣን ምኽሪ ዝወድቁ ብዙሓት እዮም። ሰኣን ምኽሪ ዝኸስሩ ብዙሓት እዮም። ሰኣን ምኽሪ ሰንከልከል ዝብሉ፣ ዘንዳልሃጹ፣ ብዙሕ ሕማቕ ዝኾነ መገዲ ዝኸዱ፣ ዘጣዕስ ህይወት፣ ዘየሐጉስ ህይወት ዝወደቑ ብዙሓት እዮም። ኣብ ብዙሕ ሸነኻት፣ ኣብ ንግዲ ድዩ ክኸውን ይኽእል፣ ኣብ ህይወት ክኸውን ይኽእል፣ ኣብ መንፈሳዊ ህይወት ኣገልግሎት ክኸውን ይኽእል፣ ኣብ ሓዳር ክኸውን ይኽእል። ብኹሉ ሸነኻት እዩ ህይወትና ምኽሪ ዘየድልዮ ወላ ሓደ የለን። ምኽሪ ዘየድልዮ፣ ምኽሪ ኣየድልየኒን እዩ ዝብል እንድሕር ደኣ ሃልዩ፣ ትዕቢት ዘለዎ እንተዘይኮይኑ ምኽሪ ዘየድልዮ የለን። ትዕቢት ዘለዎ እንተዘይኮይኑ ምኽሪ ኣየድልየንን እዩ ዝብል ወላ ሓደ የለን። ንስኻ ትፈልጦ ሓደ ሸነኽ ጥራሕ ወይ ንስኻ ተመኮርካዮ ሓደ ሸነኽ ጥራሕ ክኸውን ይኽእል እዩ። ሓደ ሓውኻ ኸዓ ብኻልእ ሸነኽ ተመኮረን ብኻልእ ነገር ዝፈለጦን ክኸውን ይኽእል እዩ። ስለዚ ክልተ መንገብገብ ዘለካ ኾንካ ንላዕሊ ትበርር ትኸውን። በዚ ናትካ ኣለካ፣ በዚ ኸዓ ናይ ሓውኻ እንተደረብካሉ ይዓብየልካ፣ ወይ ናይ ሓፍትኻ እንተደረብካሉ ይዓብየልካ ንበዝሓልካ እንዳ እምበር ወላ ሓንቲ ነገር ዘምጻልካ ሕማቕ ነገር የብሉን። ስለዚ ኣብ ህይወት ምኽሪ ናይ ግድን የድልየና እዩ። ኣብ ህይወት ምኽሪ ዘየድልዮ ወላ ሓደ የለን። ብዓብዪ ልዑል ዝኾነ እቲ ናይ እግዚኣብሔር ምኽሪ እዩ። ተኾነ ግና ወላ ካብ ኣሕዋትና እውን ድሓር ክንዛረበሉ ኢና። ምኽሪ የድሊ እዩ። ምኽሪ ተበቲ እንተበቲ ዘየድልዮ ወላ ሓደ የለን። ንኹላህና የድልየና እዩ። ኣብ ሚልክያስ 4:9 ከምዚ ኢሉ ኣሎ፣ "እምበኣርሲ ስለምንታይ ደኣ ዓው ኢልኩም እትጭድሪ? ከም ትሓርስ ሰበይቲ ቅልውላው ዝሓዘክስ ንጉስኪ ዶ ኣብ ማእከልኪ የለን? መኻሪኺ ዶ ጠፊኡ እዩ?" እንዳበለ ይዛረብ። ሚልክያስ 4:9። "ንጉስኪ ዶ ኣብ ማእከልኪ የለን? መኻሪ የብልክን?" ኢሉ። ከም ትሓርስ ሰበይቲ ትጸዓሪ ዘለኺ፣ ትጭርሒ፣ ዓው ኢልኪ ትዛረቢ ዘለኺ፣ መፍትሕ ደልያ፣ ገለ ሶሉሽን ደልያ ናይ ህይወት ተዕገርግር እሞ ትጭርሕ፣ ዓው ኢላ ትዛረብ፣ ከም ሰበይቲ ትሓርስ ትጸዓር። ንጉስኪ የብልክን ድዩ ማእከልኪ ኢሉ። መኻሪኺ ዶ ጠፊኡ ኢልዋ። መኻሪኺ ዶ ጠፊኡ? ስለዚ ብምኽሪ ካብዚ ኩሉ ጻዕሪ፣ ካብዚ ኩሉ ኣውያት፣ ካብዚ ኩሉ ጭንቂ፣ ካብዚ ኩሉ ትሓልፎ ዘላ ክትዓርፍ ትኽእል ነይራ፣ ክትናገፍ ትኽእል ነይራ። ነገር ግን መኻሪኣ ኣይረኸበትን። መኻሪኺ ዶ ጠፊኡ? መኻሪ የብልክን ኢሉ። ብምኽሪ እምበኣር ትናገፍ ኢኻ ማለት እዩ። ብምኽሪ እምበኣር ትድሕን ኢኻ ማለት እዩ። ክጨንቀካ ከሎ ወይ ሓደ ነገር መፍትሒ ክትደሊ ከለኻ ምኽሪ ምድላይ ናይ ጥበበኛታት መገዲ ደኣ እምበር ናይ ዓያሹ መገዲ ኣይኮነን። ኣብ ዝኾነ ይኹን ህይወት ምኽሪ ኣይደልን እየ፣ ደገፍ ኣይደልን እየ፣ ሓገዝ ኣይደልን እየ፣ ኣነ ባዕለይ ብጽፍረይ ብርእሰይ ብእግረይ ብኢደይ ገለ ዝብል፣ ውድቀቱ ከቀላጥፍ ዝደለየ ሰብ ጥራሕ፣ መወዳእትኡ ከጸብቕ ዘይደሊ ሰብ ጥራሕ። መወዳእትኡ እውን ኣይጽብቕን እዩ ብዙሕ ግዜ ከምዚ ዓይነት ሰብ። ምክንያቱ ንውድቀት እንታይ ትቕድማ እዩ ዝብለና መጽሓፍ ቅዱስ? ትዕቢት ትቕድማ እዩ ዝብለና። ስለዚ እዚ ተዘይኮይኑ መጽሓፍ ቅዱስ ግና ምኽሪ እንድሕር ደኣ ሃልዩ ጽቡቕ ነገር ከም ዝህሉ መጽሓፍ ቅዱስ ብብዝሒ መኸርቲ እንታይ ይኸውን ኢልዎ? ድሓን ይኸውን። ብዝሒ መኸርቲ ከማን ሓደ ጥራሕ ዘይኮነ፣ ከም መጠን ምኽሪ ዝረኸብካሉ፣ ከም መጠን ብዙሕ ዝኾነ ናይ ልቦም ናይ ተመክሮኦምን ብዙሕ ዘዳቐቕዎ ነገራት ሃልይዎም ሰባት ክህቡኻ ከለዉ፣ ካብ ብዙሕ ነገር ክትረክብ ከለኻ ትለምዓሉ ነገር ደኣ ድሓን ይኾነልካ፣ ጽቡቕ ይኾነልካ፣ ይበልጸልካ። መሊሱ ጽቡቕ ነይሩ፣ ጽቡቕ፣ ክብሪ ንኣምላኽ ይኹን። መሊሱ ብሉጽ ይኾነልካ። ካብቲ ጽቡቕ ብሉጽ ይኾነልካ። እንታይ? ምኽሪ ከተዋህልል ከለኻ። ጥበበኛታት ምኽሪ እዮም ዘዋህልሉ፣ ምኽሪ እዮም ዝሓፍሱ። ካብ መጽሓፍቲ ድዩ፣ ካብ ሰብ ድዩ፣ ካብ ገለ ድዩ፣ ካብ ገለ ድዩ፣ የዋህልሉ ብዙሕ ምኽሪ። ብሉጽ ዝኾነ ምኽሪ ይህልዎም ሽዑ። ብሉጽ ዝኾነ ምኽሪ። ጌጋ ስለ ዘለዎ ጥራሕ ዘይኮነ፣ ዋላ ኣብ ጽቡቕ ከለኻ እውን ምኽሪ የድልየካ እዩ። ብሉጽ ዝኾነ ክኾነልካ ምእንቲ። የሱስ ክርስቶስ ጎይታ እዩ። ምኽሪ ዝደሊ መሊሱ ንኽዕንብብን ንኽጽብቕን እንተዘይኮይኑ፣ ኣብ ህይወት ምሉእ ንውድቀት ዝኸውን የለን። ኣብ ኢሳያስ 40:12 ሓደ ነገር ይዛረበና። ኢሳያስ 40:12። 40:12 ስጋብ 15 ከንብቦ እየ። ንማያት ብኢዱ ዓሚኹ ዝሰፈረ፣ ንሰማያት ከኣ በጻብዑ ዝሰደረ መን እዩ? ንሓመድ ምድሪ ኣብ ሚዛን ዝኣከበ፣ ነኽራን ብሚዛን፣ ንኾረቢት ድማ ብነጥሪ ዝመዘነኸ መን እዩ? ንመንፈስ እግዚኣብሔር ዝመርመረ ወይስ መኻሪኡ ኮይኑ ዝመኸረኸ መን እዩ? ምስ መን ተማኸረ? ኣእምሮ ዝሃቦ፣ እቲ ቅኑዕ መገዲ ኸኣ ዝመሃሮ፣ ፍልጠት ዘፍለጦ፣ መገዲ ምስትውዓል ድማ ዘርኣዮ መን እዩ? እንሆ ኣህዛብ ከም ሓንቲ ነጥቢ ኣብ ዕትሮ፣ ከም ሓንቲ በሰር ከኣ ኣብ ሚዛን ይቑጸሩ። እንሆ ንደሴታት ከም ተጎጎ የልዕሎ እንዳበለ ይዛረብ። እዚ ብዛዕባ እግዚኣብሔር ኣምላኽ ዘለዎ ዓብዪ ዝኾነ ሓይሉ፣ ስልጣኑ፣ እግዚኣብሔር ከመይ ምዃኑ ብዛዕባ ኣምላኽ እንዳመዛዘነ ይዛረበና። ንሕና እውን ኣብ ቅድሚኡ ከም ሓንቲ ንጣብ፣ ከም ሓንቲ በሰር፣ ገለ ነገር ከም ዘይብልና፣ ገለ ከም ዘይምዃንና ጽቡቕ ገይሩ መጽሓፍ ቅዱስና ይዛረበናን ይነግረናን። ኣብዚ ሓሳብ ክዛረብ ከሎ እንታይ ኢሉ? ብዛዕባ ኣምላኽ ዘለዎ እቲ ብሉጽ ዝኾነ ምኽሪ፣ ምኽሪ ኣምላኽ ምዃኑ ክዛረብ ከሎ፣ ምስ መን ተማኸረ ኢልዎ። እግዚኣብሔር ምስ ማንም ኣይማኸርን እዩ። ኣእምሮ ዝሃቦ፣ እቲ ቅኑዕ መገዲ ዝመሃሮ፣ ፍልጠት ዘፍለጦ፣ መገዲ ምስትውዓል ዘርኣዮ መን እዩ? እንሆ ኣህዛብ ከም ሓንቲ ነጥቢ እንዳበለ ንመንፈስ እግዚኣብሔር ዝመርመረ ወይስ መኻሪኡ ኮይኑ ዝመኸሮ መን እዩ ይብለና። እግዚኣብሔር ጥራሕ እዩ ካብ ማንም ምኽሪ ዘይደሊ። ናይ መኸርቲ መኻሪ፣ ልዕሊ ኩሉ ምኽሪ ዘለዎ ብሉጽ ዝኾነ ኣምላኽ ንሱ በይኑ ጥራሕ እዩ። እግዚኣብሔር ጥራሕ እዩ ምንጪ ዓይኒ ናይ ምኽሪ ዝኾነ፣ ካብ ማንም ዘይቅበል፣ ካብ ማንም ዘይቅበል፣ ብሉጽ ዝኾነ ምኽሪ ዘለዎ፣ ፍሉይ ዝኾነ ምኽሪ ዘለዎ። ሰባት ክሳዕ ዝኾንና ኣብ ህይወት ብዙሕ ምኽሪ እዩ ዘድልየና። ብዙሕ ምኽሪ የድልየና። ቁጽሪ ነቲ ብጎንኹም ዘሎ ብዙሕ ምኽሪ የድልየካ በልዎ። ብዙሕ ምኽሪ የድልየና። ኣብ ህይወት ክሳዕ ዘለና ብዙሕ ምኽሪ ከም ዘድልየና መጽሓፍ ቅዱስና ደጋጊሙ ጽቡቕ ገይሩ የርእየና። እግዚኣብሔር ጥራሕ ምስ ማንም ከም ዘይተማኸረ፣ ምኽሪ ካብ ማንም ከም ዘይደሊ፣ ከም ዘይቅበል እግዚኣብሔር መጽሓፍ ቅዱስ ይነግረና። ብስላሴ ዘይኣምኑ፣ ሰለስትነት ኣካል ናይ እግዚኣብሔር ዘይኣምኑ ሰባት እንታይ ይብሉ? ኣብ ዘፍጥረት ምዕራፍ 1 እንታይ ይብል መጽሓፍ ቅዱስ? ከም መልክዕና ብምስልና ሰብ ንግበር በለ ይብል። ፕሉራል ይዛረብ። እግዚኣብሔር በለ ኢሉ ሲንጉላር፣ ደሓር ግን ፕሉራል ድማ ይዛረብ ማለት እዩ። በለ ንግበር፣ በለ ንግበር። ሶ ልዕሊ ሓደ ኣብኡ ይዛረብ። ከምዚ ኢልካ ክትዛረብ ከለኻ፣ ኣብዚ እዚ ሓሳብ ተምጺኻሎም ንምንታይ ኣብዚ ፕሉራል ይዛረብ ኣሎ? ብዝሒ ናይ ኣምላኽ የርኢ ኣሎ ኣብዚ ኢልካ ክትዛረቦም ከለኻ፣ እግዚኣብሔር፣ ብዙሓት ከምኡ ክብሉ ሰሚዖም ኣለኹ። ምስ ንመላእኽቲ እዩ ከምኡ ዝብሎም ዘሎ። መላእኽቲ ተፈጢሮም ስለ ዝጸንሑ ኣቐዲሞም፣ መላእኽቲ ቀዲሞም ተፈጢሮም ስለ ዝጸንሑ፣ ምስቶም መላእኽቲ እዩ ከምዚ ንግበር ኢሉስ ዝመኻኸር ዘሎ፣ ልኡኻቱ ስለ ዝኾኑ ምስኦም እንዳተዘራረበ፣ መጽሓፍ ቅዱስ ከምኡ ይብለና እዩ። ኣብዚ መጽሓፍ ቅዱስ ብንጹር ንመንፈስ እግዚኣብሔር ዝመርመረ ወይስ መኻሪኡ ኮይኑ ዝመኸረኸ መን እዩ ኢልና። እግዚኣብሔር ምኽሪ ናይ ማንም ኣይደልን እዩ። ምኽሪ ካብ ማንም ድማ ኣይቅበልን እዩ። እግዚኣብሔር ማንም ክመኽሮ ኣየድልዮን እዩ። ኣነ ኣነ ዝብል ብገዛእ ርእሱ ተኣማሚኑ ህያው ዝኾነ ኣምላኽ እዩ እግዚኣብሔር። ንሱ በይኑ ኣምላኽ እዩ። ንሱ ካልኣይ ዘይብሉ። ኣማልኽተ ኣህዛብ ኮንቱ እዮም ኢልና፣ ንሱ ግን በይኑ ሰማያት ገበረ ይብለና መጽሓፍ ቅዱስ። ኣምላኽ ካብ ማንም ምኽሪ ኣይደልን እዩ። ካብ ማንም ሓሳብ ኣይደልን እዩ። ካብ ማንም ገለ ነገር ከምዚ ተገበርካ ይሓይሽ፣ ከምዚ ተገበርካ ይጽብቕ ክብሎ ዝኽእል ወላ ሓደ የለን። ኣብ ቅድሚኡ ጠጠው ክብል ዝኽእል የለን። ኣብ ቅድሚኡ ክቐውም ዝኽእል ወላ ሓደ የለን። እግዚኣብሔር ናይ መኸርቲ ምሉእ ዝኾነ ምኽሪ፣ ልዕሊኦም ዝኾነ ጽቡቕ ዝኾነ ዓይኒ ማይ ናይ ምኽሪ ዘለዎ፣ ብሉጽ ምኽሪ ዘለዎ ኣምላኽ ጥራይ እዩ። ፍሉይ እዩ እግዚኣብሔር። ከም ሰብ ኣይኮነን እግዚኣብሔር። ከምቲ በእምሮና እንግምቶ እውን ኣይኮነን። እግዚኣብሔር ካብቲ ንሕና እንግምቶ፣ ካብቲ ንሕና ክንርድኦን ክንዓቕሮን እንኽእል ንላዕሊ ዝኾነ ኣምላኽ እዩ። ልዕሊ እቲ ሓሳብ ምርዳእና ዝኾነ ኣምላኽ እዩ። መንፈስ እግዚኣብሔር ዝመርመረ መን ይብለና? እግዚኣብሔር ክትምርምሮ ኣይትኽእልን ኢኻ። ሓሳቡ ኩሉ ክትበጽሖ፣ ምኽሩ ኩሉ ክትበጽሖ ኣይትኽእልን ኢኻ። ኣዝዩ ዓብዩ እግዚኣብሔር ኣምላኽና። ብምኽሪ እንታይ ኢልዎ ኢሳያስ? ዓብዩ፣ ብስልጣን ብግብሪ ዓብዩ ኢልዎ። እግዚኣብሔር ብምኽሪ ዓብዩ። ግሩም መካሪ ስሙ። ስም እግዚኣብሔር ይባረኽ። እግዚኣብሔር ዓብዩ፣ ከም ሰብ ኣይኮነን። ስለዚ ከም ሰብ ስለ ዝገበርዎ እሱ ኸኣ፣ ስለዚ እንድሕር ደኣ እግዚኣብሔር ምኽሪ ዝደሊ ኮይኑሲ፣ እግዚኣብሔር ምኽሪ እንድሕር ደኣ ዝደሊ ኮይኑ እግዚኣብሔር ኣይኮነን። እግዚኣብሔር ምኽሪ ካብ መላእኽቲ ካብ ገለ ተለቃቂሑ እንድሕር ደኣ ይገብር ኮይኑ እግዚኣብሔር እግዚኣብሔር ኣይኮነን። እግዚኣብሔር ምኽሪ ማንም ኣየድልዮን እዩ። ካብ ማንም ምኽሪ፣ ምኽሩ ድማ ንዘለኣለም ጸኒዑ ይነብር። ምሳሌ ከምኡ ይብለና። መጽሓፍ ቅዱስ ክዛረብ ከሎ ኣብ ልቢ ሰብ ብዙሕ ሃቐን ኣሎ ኢልና። ምኽሪ እግዚኣብሔር ግና ጸኒዑ ይነብር። ኣብ ልቢ ሰብ ብዙሕ ኣሎ ሃቐና፣ ብዙሕ ኣሎ ምኽርታት፣ ብዙሕ ኣሎ ተመክሮታት፣ ብዙሕ ነገር ኣሎ። እቲ ምኽሪ እግዚኣብሔር ጥራሕ እዩ ንዘለኣለም ጸኒዑ ዝነብር። ምኽሪ እግዚኣብሔር ማንም ክግልብጦ ኣይክእልን እዩ። ማንም ከፍርሶ ኣይክእልን እዩ። ምኽሪ እግዚኣብሔር ንዘለኣለም ጸኒዑ ዝነብር ምኽሪ እዩ። ብሉጽ ዝኾነ ምኽሪ፣ ምኽሪ እግዚኣብሔር። ኣብ ዘመናት ምሉእ መጽሓፍ ቅዱስ እንድሕር ዳሪናዮ፣ ኩሎም ናይ ኣምላኽ ሰባት ምኽሪ እግዚኣብሔር ሒዞም ዝሓለፉ ኣብ መገዲ ተሪፎም ርኢናዮም ኣይንፈልጥን ኢና። ንምኽሪ እግዚኣብሔር ክጋጠም ዝኽእል ብዙሕ ኩነታት ኣጋጢምዎ ኣብ መገዲ ዝተረፈ ግን ወላ ሓደ የለን። እግዚኣብሔር ዝጠለሞ ወላ ሓደ የለን። ምኽሪ እግዚኣብሔር ፈሽሉ ርኢናዮ ኣይንፈልጥን ኢና። የሱስ ክርስቶስ ጎይታ እዩ። ጳውሎስ ሓደ ግዜ መልኣኽ እግዚኣብሔር ተዛሪብዎ፣ "ሂበካ ኣለኹ፣ እዞም ነብሳት ኩሎም ኣብ ኢድካ እዮም፣ ወላ ሓደ ዝጠፍእ የለን፣ ዕረፍ" ኢልዎ። እግዚኣብሔር ከምኡ ብለካ ኣሎ ምስ በሎ እቲ መልኣኽ፣ "ዕረፉ" ኢልዎ። ንሳቶም ግና ነቲ ኩነታት ርእይዎ ስለ ዝነበሩ፣ "ከመይ ክሓልፉ ነይሮም እንድሕር ዳ ኢልኩምኒ፣ ከምዚ ተባሂሉ ከሎ፣ ምኽሪ እግዚኣብሔር ወላ ሓደ ይጠፍእን እዩ፣ ወላ ሓደ ይመውትን እዩ፣ ኩሎም ኣሕሊፈ ብኢድካ ሂበካ እየ" ዝብል እዩ ነይሩ ምኽሪ እግዚኣብሔር። እቲ ኩነታት ዝነበረ ግን ካልእ እዩ ነይሩ። መርከብ ተገሚዓ፣ ተሴራ፣ እቶም መራሕቲ፣ እቶም ወተሃደራት፣ እቶም ዝዝውሩ ዝነበሩ ኩሎም ገዲፎሞም ክሃድሙ ደልዮም። እቲ ዝነበረ ኩነታት ግን ካልእ ነይሩ። ድሓር መወዳእታ እውን እንታይ ኢሎም? ከይሃድሙ ምእንትሲ ቀቲልና ናብዚ ባሕሪ ንደርብዮም ኢሎም ክቐትልዎም እውን ሓሲቦም። እግዚኣብሔር ግን ምኽሩ እንታይ ነይሩ? ወላ ሓደ ኣይክጠፍእን እዩ ነይሩ ምኽሪ እግዚኣብሔር። ስለዚ ንዘለኣለም ጸኒዑ ዝነብር ምኽሪ እግዚኣብሔር ጥራሕ እዩ። የሱስ ክርስቶስ ጎይታ እዩ። ምኽሪ ሰብ ክመጽእ ይኽእል እዩ። ሓሳብ ሰብ ክመጽእ ይኽእል እዩ። ኩሎም ነጥፋይ፣ ብዙሕ ምኽርታት ነይሩ። እግዚኣብሔር ዝመኸሮ ምኽሪ ግን ወላ ሓደ ኣይክጠፍእን እዩ ዝብል ስለ ዝነበረ፣ ንምኽሪ እግዚኣብሔር ክጥሕስ ዝኽእል ወላ ሓደ የለን። ንምኽሪ እግዚኣብሔር ከፍሽል ዝኽእል ወላ ሓደ የለን። ንምኽሪ እግዚኣብሔር ከፍሽል ዝኽእል ወላ ሓደ ሓይሊ የለን። ክመጽእ ይኽእል እዩ፣ ከም ዝመጾ ግን ይኸይድ። ወላ ብርሃን ከይረኣና ነዊሕ መዓልታት ኣቑጺርና ኢሉ ጳውሎስ። ንብርሃን ከይረኣዩ ምድሓን ነፍስና ተቐብጸ ኢሉ። በቃ ምድሓን ነፍስና ቀቢጽና። ሕጂ ዶ ንመውት፣ ድሓር ዶ ንመውት፣ ጸኒሕና ዶ ንመውት፣ መን ቅድም መውት ይኸውን፣ ኣነ ዶ ኸውን ወላ ትኸውን፣ ከመይ ይኸውን ኣማውታና፣ ገለ እዮም ዝብሉ ነይሮም። ምኽሪ እግዚኣብሔር ግን ወላ ሓደ ኣይክመውትን እዩ ስለ ዝነበረ፣ ከምዚ እግዚኣብሔር ነገራት ክልውጦ ከሎ ንርኢ። ምኽሪ እግዚኣብሔር ጥራሕ እዩ ንዘለኣለም ጸኒዑ ዝነብር። ንምኽሪ እግዚኣብሔር ክጋጠሞ ዝኽእል ወላ ሓደ የለን። የሱስ ክርስቶስ ጎይታ እዩ። ስለዚ እዩ እቲ ብሉጽ ዝኾነ ናይ ህይወት ምኽሪ ንዓና ምኽሪ እግዚኣብሔር ዘድልየና። ምኽሪ እግዚኣብሔር ዘድልየና። ምኽንያቱ ምኽሪ ኢልና ንሓስቦ ሓደ ሓደ ግዜ ክፈሽል ይኽእል እዩ ናይ ሰብ ነገር። ምኽሪ እግዚኣብሔር ግና ንዘለኣለም ዝነብር ጽኑዕ ስለ ዝኾነ ነቲ ምኽሪ እግዚኣብሔር ጥራሕ ክንደልዮ የድልየና ቅድሚ ኩሉ። ምኽሪ ሰባት ክንቅበል ጽቡቕ እዩ፣ ድሓር ክንዛረበሉ ኢና። እንተኾነ ግና ምስ ምኽሪ እግዚኣብሔር እንድሕር ዳ ደይሳነ ኮይኑ ግን ክንጉሕፎ ግባኣና። ንምንታይ? ምኽሪ እግዚኣብሔር ጥራሕ እዩ ጸኒዑ ዝነብር። ጸኒዑ ዝነብር። እዚ ዶ ብሉጽ ምኽሪ ኸውን ወላ እዚ ዶ ገለ ኢልካስ ናይ እግዚኣብሔር ምኽሪ ምስ ተመክሮ ምስ ገለን ምስ ገለን ተተሓሕዞ ተመዛዝኖ ኣይኮነን። ምኽሪ እግዚኣብሔር ንዘለኣለም ጸኒዑ ይነብር። ኩነታት ካልእ ክኸውን ይኽእል እዩ፣ ነገራት ካልእ ክኸውን ይኽእል እዩ፣ ንፋሳት ካልእ ክኸውን ይኽእል እዩ፣ ዝስምዓካ ነብስኻ ትብለካ ካልእ ክኸውን ይኽእል እዩ። ምኽሪ እግዚኣብሔር ግን ንዘለኣለም ጸኒዑ ይነብር። የሱስ ክርስቶስ ጎይታ እዩ። ተመትና ምስኡ ኸዓ ብህይወት ክንነብር ኢና። የሱስ ክርስቶስ ጎይታ እዩ። ምኽሪ እግዚኣብሔር ጽኑዕ እዩ። ወላ ሓደ ከፍሽሎ ዝኽእል ወይ ከገልብጦ ዝኽእል ወላ ሓደ የለን። ዳዊት ከምኡ ተመሳሳሊ ዓይነት ህይወት ሓሊፉ ነይሩ። ሳኦል ክጎዮ ከሎ ንርኢ። ዳዊት ግን ምኽሪ ዝነበሮ፣ ምኽሪ እግዚኣብሔር ዝነበሮ ሰብ እዩ። ዳዊት ባርያይ ረኺበዮ፣ ብቅዱስ ዘይተይ ድማ ቀቢኤዮ ኢሉ፣ በቃ ንሳኦል ንዒቐዮ ኢሉ ንዳዊት ከንግሶ ኢሉ እግዚኣብሔር ምኽሪ ወድዩ። እዚ ምኽሪ እግዚኣብሔር እዩ። ዳዊት ዝሓልፎ ዝነበረ ሕልፈት ግና እንታይ ዓይነት ሕልፈት እዩ ዝሓልፍ ነይሩ? ልክዕ ከምዚ ክንብሎ ዝጸናሕና፣ ሎሚ ዶ መውት፣ ጽባሕ ዶ ኣነን ሞትንሲ ክንደይ ተሪፍና ኢሉ፣ ስድሪ ኢሉ በቃ። ኣነን ሞትንሲ በቃ ስድሪ፣ በቃ ሓንቲ ስጉምቲ ዳስ በቃ ከምዚኣ ጥራሕ ንእሽተይ ፍሑቕ ተይለስ ስጋዕ ከምኡ በቃ ኣዝዩ ቀሪቡ ሞት ናባይ። ኣይ በቃ ሕጅስ ዝተርፈኒ ነገር የለን ኢሉ ስጋዕ ከምዚ ኣብ ዝቐበጸሉ ህሞት ክዝምር ከሎ ብሩባ ሩባ ድነ ሞት ከወላ እንተሓለፍኩ ኢሉ ብሩባ ሩባ ድነ ሞት ዝሓልፈሉ ዝነበረ በቲ ሩባ ሩባ ድነ ሞት እንዳሸተቶ ሞት በቲ ጎቦ ጎቦ ዝሓልፈሉ ኣብ ዝነበረ ህይወት ብዙሕ ጸቢብዎ ነይሩ። ሓንሳብ ኣብ ማይ በላ ሓድር እንዳጓሓፍ፣ ሓንሳብ እንዳገለ ዕቆብ፣ ሓንሳብ ካብ እንዳገለ ኣምፂ መግቢ ሃቡ ንብሎም፣ በጊዕ እንድሕረዱለይ ይብሎም። ገለ ናብርኡ ዝነበረ ንጉስ ከብሎ ዝኽእል ይኹን ከም ሰብ ከማን ክነብርሲ ኖርማል ኮይኑ ዘይኽእል እዩ ዝመስል እቲ ዝነበሮ ኩነታት ኣይኮነን ዶ ክነግስ። ሎሚ ጽባሕ መውት ጠፍእ እንዳተባህለ ግን ምኽሪ እግዚኣብሔር ንዘለኣለም ጸኒዑ ይነብር። ስም እግዚኣብሔር ይባረኽ። ምኽሪ እግዚኣብሔር ጥራሕ እዩ። ምስኡ እንተመትና ምስኡ ብህይወት ክንነብር ኢና። ምኽሪ እግዚኣብሔር ጥራሕ እዩ ኣብ ህይወት እቲ ዝበለጸ ንዓና ኣጽኒዕና ሒዝናዮ ክንነብር ዝግብኣና። የሱስ ክርስቶስ ጎይታ እዩ። ስለዚ ዳዊት መወዳእታ ከመይ ኮይኑ ተልና ብተኣምር በቃ እግዚኣብሔር እቲ ዝበሎ ምኽሩ ክፍጽም ከሎ ብህይወት ንሪኦ። ናብ ንግስነት መጺኡ ነጊሱ። የሱስ ክርስቶስ ጎይታ እዩ። ብብዙሕ እኮ ሓሊፉ ተኾነ ምኽሪ እግዚኣብሔር ግና ንዘለኣለም ጸኒዑ ይነብር። የሱስ ክርስቶስ ጎይታ እዩ። ምኽሪ እግዚኣብሔር ከፍሽሎ ዝኽእል ወላ ሓደ የለን። ወላ ሳኦል ይፈልጥ ነይሩ። ኣታ ወደይ ምንጋስ እኮ እታ ክትገብር ኢኻ ብሎ ነይሩ። እንዳጥፎ በቃ ሎሚ ዶ ጽባሕ ዶ እንዳበለስ ምንጋሲ ምኽሪ እግዚኣብሔር ንዘለኣለም ጸኒዑ ይነብር። የሱስ ክርስቶስ ጎይታ እዩ። ወላ ሰይጣን ጸላኢና ይፈልጦ እዩ። ከም መወዳእታ ከም ዘይዕወት ምኽሪ እግዚኣብሔር ኣብ ህይወትና ዓወት ከም ዝኸውን ወላ ሰይጣን ጸላኢና ይፈልጥ እዩ። ግን ይፍትን፣ ስቕ ኢሉ ይፍትን። ተስፋ ከቑርጸና ስቕ ኢሉ ይፍትን እምበር ምኽሪ እግዚኣብሔር እዩ ብህይወትና ዝጸንዕ። ወላ ጸላኢ ይፈልጦ እዩ ሰይጣን። የሱስ ክርስቶስ ጎይታ እዩ። ስለዚ ካብ ምኽሪ እግዚኣብሔር ክንዘብል ኣይግባኣናን። ንምኽሪ እግዚኣብሔር ኣጽኒዕና ክንሕዞ ይግባኣና። ንምኽሪ እግዚኣብሔር ክንደልዮ ይግባኣና። ንምኽሪ እግዚኣብሔር ሃሰው ክንብሎ ይግባኣና። ብምኽሪ እግዚኣብሔር ክንጠራጠር ኣይግባኣናን። ብምኽሪ እግዚኣብሔር ክንወላወል ኣይግባኣናን። ምኽሪ እግዚኣብሔር ንዘለኣለም ጸኒዑ ይነብር። ዮሴፍ ይብለና መጽሓፍ ቅዱስ ንእሽተይ ከሎ ምስ ኣሕዋቱ ከሎ ሓሊሙ። 12፣ 11፣ 10 እዮም ዝኾኑ፣ ምስ ኣቦኦም ምስ ኣዲኦም ኩሎም ከም ዝሰግድሉ፣ ፀሓይ ወርሒ ኩለን እንዳእቲ በቃ ርእዩ ነብኡ ነጊርዎ። ምኽሪ እግዚኣብሔር ኣብ ህይወቱ ልዕል ክብል ልዕሊ ኩሉ እዩ ነይሩ። የሱስ ክርስቶስ ጎይታ እዩ። ኣብ ስልጣን ክመጽእ ምዃኑ እዩ እግዚኣብሔር ዝመደቦ ዝመኸሮ ምኽሪ። ዝሓለፎ ሕልፈት ዮሴፍ ግን ከመይ ነይሩ እንተኢልኩምኒ፣ ብዙሕ ኣሸጋሪ ዝኾነ ሕልፈታት ሓሊፉ። ኣሕዋቱ እቶም ደቂ ኣቦኡ ሸይጦሞ፣ ኣብ ጉድጓድ ኣእትዮሞ፣ ንቕተሎ ዶ ኣይንቕተሎን ፈንፊኖሞ፣ ንዒቖሞ፣ ተደርቢ፣ ተሸይጡ፣ ተለዊጡ። ኣይኮነን ንንጉስ፣ ከም ባርያ ብገንዘብ ተለዊጡ ተሸይጡ። ኣብ እንዳ ጶጢፋር ዝሰርሕ ነይሩ፣ ኣብኡ እሙን ኮይኑ፣ ኣብኡ እውን ሓደጋ ኣጋጢምዎ ኸዓ፣ ምክንያቱ ባርያ ስለ ዝኾነ ኣይእመንን እዩ። በዓል ቤት እዩ ዝእመን። ስለዚ ሓደ ዘይእሙን ተቖጺሩ ኣብ እስር ቤት ተጓሒፉ። ሓላዊ ይብሉ፣ ረዳኢ ይብሉ፣ ደጋፊ ይብሉ፣ ጠበቓ ይብሉ፣ መን ኢኻ ዝብሎ ይብሉ፣ መግቢ ሰንበት ሰንበት ዘብጽሓሉ ይብሉ። ወላ ሓደ፣ ወላ ሓደ፣ ወላ ሓደ ከምዚ ክጠርዖ ድኽእል፣ በጃኹም ባ ንኽስቶ ብጽሑለይ፣ ንኽስቶ ወዲ ክስቶሲ ሓላፍነት ንእሽተይ ኣላቶ እሞ ብኡ ጌርኩም እባ በጃኹም ገለ ለምኑለይ ክብሎ ዝኽእል ወላ ሓደ ይብሉን። ወላ ሓደ፣ ወላ ሓደ ክጥይቖ ዝኽእል፣ ክድገፎ ዝኽእል፣ ክውከሎ ዝኽእል፣ ገለ እንዶ ኢሉ ንእሽተይ ጩራ ተስፋ ክኾኖ ዝኽእል ወላ ሓደ ይብሉን። ንእሽተይ ጩራ ወላ ይብሉን፣ ኣት ኦል የብሉን፣ ወላ ሓንቲ። ኣርባዕተ ነጥቢ ዝገበረሉ ናይ ህይወት ንንግስነት እሞ ፈጺምካ ክወጽእ፣ ወላ እታ ባርያ ዝነበረላ ህይወት ካብቲ እስር ቤት ወጺኡሲ ባርያ ኮይኑ ወላ ንኽሰርሓሉ ዘኽእል ኣንፈት ዘይነበሮ፣ ፈጺሙ ንንግስነት እሞ ፈጺሙ ዘይሕሰበሉ ዝነበረ ግዜ፣ ምኽሪ እግዚኣብሔር ግና ንዘለኣለም ጸኒዑ ይነብር። ምኽሪ እግዚኣብሔር ግን ንዘለኣለም ጸኒዑ ይነብር። ፈጺሙ ኣቶል ክትሓስቦ ዘይትኽእል ንጉስ፣ ሃሌሉያ፣ ስም እግዚኣብሔር ይባረኽ። ንጉስ ልኢኹ ኣፍትሖ። ሃሌሉያ። ንጉስ ልኢኹ ኣፍትሖ ብለና መጽሓፍ ቅዱስ። ክፍታሕ ከሎሲ ብኖርማል ኣይኮነን። እግዚኣብሔር ስርሑ ክጅምር ከሎ፣ ዮሴፍ ወዲዩ በቃ ኣላሽ ኢሉ፣ እግዚኣብሔር ክጅምር ከሎ ምኽሩ ኣብ ህይወቱ ግን ንጉስ ልኢኹ ኣፍትሖ ብለና። የሱስ ክርስቶስ ጎይታ እዩ። ካብኡ እስር ቤት ብሓደ መዓልቲ፣ ብሓደ መዓልቲ። የሱስ ክርስቶስ ጎይታ እዩ። ስም እግዚኣብሔር ይባረኽ። ትኽ ኢሉ በቃ ደይቡ። የሱስ ክርስቶስ ጎይታ እዩ። ንኽትኣምኖ ዘጸግም፣ እግዚኣብሔር እንተኸፊቱ ዝዓጹ የለን። እግዚኣብሔር ተዓጺኻ ዝኸፍት የለን። መን ኢኻ ክብሎ ዝኽእል ንእግዚኣብሔር፣ ኣብ ቅድሚኡ ክጋጠም ደው ክብል ዝኽእል ወላ ሓደ የለን። ምኽሪ እግዚኣብሔር ንዘለኣለም ጸኒዑ ይነብር። ምስኡ እንተመትና ምስኡ ብህይወት ክንነብር ኢና። የሱስ ክርስቶስ ጎይታ እዩ። ሓድግኒ እግዚኣብሔር፣ ኣይጥንጥኒ እግዚኣብሔር። ኢዮብ ከምኡ ኢሉ፣ ብዙሕ ነገር ምስ ሓለፈ፣ ብዙሕ ነገር ምስ ወረደ፣ ብዙሕ፣ ብዙሕ፣ በቃ፣ ወላ ሰበይቱ፣ "ኣንታ ሙት እንዶ ግዳ፣ ካሓዶ እሞ ሙት።" ብዙሕ መወዳእታ ግን ንእግዚኣብሔር ምስ ረኣዮ ኩሉ ነገር፣ የሱስ ክርስቶስ ጎይታ እዩ። ስም እግዚኣብሔር ይባረኽ። ምኽሪ እግዚኣብሔር ብዘይ ፍልጠት ከጸልምቶ ዝኽእል መን እዩ? የለን ኢሉ። ንምኽሪ እግዚኣብሔር ብዘይ ፍልጠት ከጸልምቶ ዝኽእል ወላ ሓደ የለን። ብዘይ ፍልጠት ከጸልምቶ ዝኽእል ወላ ሓደ የለን። ብዝሒ ዘረባ ድምፂ እዩ፣ ብዝሒ ገለመለ ድምፂ እዩ። እትን እትን ዲ ገይሩ፣ እትን እትን ዲ ወሲኹ ገለ፣ ንምኽሪ እግዚኣብሔር ከጸልምቶ ዝኽእል ወላ ሓደ የለን። ንምኽሪ እግዚኣብሔር ክደፍኖ ዝኽእል ወላ ሓደ የለን። ንምኽሪ እግዚኣብሔር ክዓግቶ ዝኽእል ወላ ሓደ የለን። ንምኽሪ እግዚኣብሔር ከፍሽሎ ዝኽእል ወላ ሓደ የለን። ንምኽሪ እግዚኣብሔር ክልውጦ ዝኽእል ወላ ሓደ የለን። ምኽሪ እግዚኣብሔር ጥራሕ እዩ ንዘለኣለም ጸኒዑ ዝነብር። የሱስ ክርስቶስ ጎይታ እዩ። ኣነ ዘይፈለጥክዎ ነገር ተዛሪበ፣ ኣብ ሓመድን ሓሙኽሽትን ኮይነ እንስሕ ኣለኹ ኢሉ ዳዊት። ኣሜን። ኢዮብ። የሱስ ክርስቶስ ጎይታ እዩ። ስም እግዚኣብሔር ይባረኽ። እግዚኣብሔር ሰናይ እዩ። ኣብ ህይወትካ ምኽሪ እግዚኣብሔር እዩ ዝኸውን። ኣብ ህይወትክ ምኽሪ እግዚኣብሔር እዩ ዝኸውን። ንኹነታት ምኽሪ እግዚኣብሔር እዩ ባይ ዝኸውን በሎ። ምኽሪ እግዚኣብሔር እዩ። ኣሜን። እስኪ ዓው በሉ፣ ከምኡ እስኪ በሉ። ኣሜን፣ ኣሜን። ምኽሪ እግዚኣብሔር እዩ ኣባይ ዝኸውን። የሱስ ክርስቶስ ጎይታ እዩ። ምኽሪ እግዚኣብሔር እዩ ባና ዝኸውን። ማዕበል ክህሉ ይኽእል እዩ፣ ንፋስ ክህሉ ይኽእል እዩ፣ ገልጠምጠም ክህሉ ይኽእል እዩ፣ መርከብ ክትስበር ትኽእል እያ፣ ክግማዕ ይኽእል እዩ፣ ኩሉ ክጠልም ይኽእል እዩ፣ ዘሎ ዜና ካልእ ክኸውን ይኽእል እዩ፣ ዘሎ ዝረአ ካልእ ክኸውን ይኽእል እዩ። ምኽሪ እግዚኣብሔር ግን ብዘይ ፍልጠት ዘጸልምቶ ወላ ሓደ የለን። ንምኽሪ እግዚኣብሔር ከጸልምቶ ዝኽእል ኣብ ህይወትካ የለን፣ ወላ ሓደ የለን። ምኽሪ እግዚኣብሔር እዩ ንዘለኣለም ጸኒዑ ዝነብር። ምኽሪ እግዚኣብሔር ጥራሕ እዩ ብሉጽ ዝኾነ ምኽሪ። የሱስ ክርስቶስ ጎይታ እዩ። ስም እግዚኣብሔር ይባረኽ። ስለዚ ንህይወትና እንታይ እዩ ዝበልጸና፣ እንታይ እዩ ዝሕሸና እንተኢልና፣ ምኽሪ እግዚኣብሔር ጥራሕ እዩ ዝሕሸና። ምኽንያቱ ንሱ እዩ እቲ ዘይወድቕ፣ ዘይፈሽል፣ ንዘለኣለም ዝጸንዕ ንሱ ጥራሕ ስለ ዝኾነ። መጽሓፍ ቅዱስ ረእይዎ ምሉእ ታሪኽ ኩሉ ክነግረና ከሎ፣ ህያው ዝኾነ ቃሉ፣ ሓንቲ መዓልቲ እውን ምኽሪ እግዚኣብሔር ይፈሽል ኣይተርፍን እያ፣ ኣይትፈልጥን እያ። ሓንቲ መዓልቲ ነቀይ ነቀይ ኢሉ ምኽሪ እግዚኣብሔር ኣይፈልጥን እዩ። ምኽሪ እግዚኣብሔር ተለዊጡ ኣይፈልጥን እዩ። ምኽሪ እግዚኣብሔር ፈጺሙ ኣይልወጥን እዩ። ምኽሪ እግዚኣብሔር ሼክ ኣይከውን እዩ። ምኽሪ እግዚኣብሔር ንኹሉ የንቀጥቅጥ ደኣ እምበር ንሱ ኣይንቀጥቀጥን እዩ። ምኽሪ እግዚኣብሔር ብሉጽ እዩ። ንኹሉ እንዳንቀጥቀጠ ግን እሱ ይነብር፣ ንኹሉ እንዳገዝአ። ስለዚ ንዓና ብሉጽ ዝኾነ ምኽሪ፣ ምኽሪ ናይ እግዚኣብሔር እዩ ኣብ ህይወትና። እግዚኣብሔር ምኸረኒ ንበሎ፣ መዓደኒ ንበሎ፣ ተዛረበኒ ንበሎ። ምስ እግዚኣብሔር ተማኸሩ፣ ሕተትዎ። እግዚኣብሔር ከምዝን ከምዝን ሓሲበ ኣለኹ፣ ከምዝን ከምዝን መዲበ ኣለኹ እሞ ምኽርኻ ሃበኒ፣ ምኽርኻ ፍልጠኒ፣ ምኽርኻ ግለጸለይ። ምኽርኻ ባይ እንታይ እዩ? ምኽርኻ ኣብ ነገረይ እንታይ እዩ? ምኽርኻ ኣብ ከምዝን ኣብዝን እንታይ እዩ? በልዎ ንእግዚኣብሔር። እግዚኣብሔር ይዛረብ እዩ። እግዚኣብሔር ይዛረብ እዩ። በሃም ኣምላኽ ኣይኮንናን ነምልኽ። እግዚኣብሔር ከምዚ ማርሞ ኣይኮነን፣ ከም ኣማልኽቲ ኣህዛብ ኣይኮነን። እግዚኣብሔር ኣምላኽና ፍሉይ ዝኾነ ኣምላኽ እዩ። ግሩም መካሪ ስሙ። የሱስ ክርስቶስ ጎይታ እዩ። ንሱ ፍሉይ ዝኾነ መኻሪ። ስም እግዚኣብሔር ይባረኽ። እግዚኣብሔር ፍሉይ እዩ። ብምኽሪ ፍሉጥ ዝኾነ ኣምላኽ እዩ። ኣለዎ ምኽሪ ንዓኻ ዝኸውን፣ ኣለዎ ምኽሪ ንዓኺ ዝኸውን። ኣነ ዝሓስበልኩም ሓሳብ እፈልጦ ኢሉ። ሓሳብ ደሓን እምበር ናይ ክፉእ ኣይኮነን ኢሉ። እግዚኣብሔር ምኽሪ ኣለዎ ብዛዕባኻ። እግዚኣብሔር ምኽሪ ኣለዎ ብዛዕባኺ። መፈጸምታ መወዳእታ ክትገብረሉ ትደሊ፣ ምኽሪ ኣለዎ እግዚኣብሔር። መፈጸምታ ክገብረሉ ዘኽእሎ ንነገራትካ ክኽፈት ትደልዮ፣ እግዚኣብሔር ምኽሪ ኣለዎ። ንዓና ምኽሪ ኣለዎ እግዚኣብሔር። እግዚኣብሔር ብብዙሕ መገዲ ይዛረብ፣ ምኽሪ ንዓና ኣለዎ። እንታይ እዩ ምኽርኻ ንዓይ በሎ። እንታይ እዩ ምኽርኻ ንዓይ እግዚኣብሔር ሆይ? ምኽርኻ ፍልጠኒ። እግዚኣብሔር ዝዛረብ ኣምላኽ እዩ። ምኽሩ ዝገልጽ ኣምላኽ እዩ። ስም እግዚኣብሔር ይባረኽ። ኣብ መጽሓፍ ቅዱስና ጽቡቅ ገይሩ ከም ዝነግረና፣ ምኽሪ እግዚኣብሔር ብብዙሕ መገዲ ኣብ ህይወትና ይግለጽ፣ ወይ ድማ ምኽሪ እግዚኣብሔር ንዓና እንረኽበሉ መገዲ ኣሎ። እግዚኣብሔር መጀመርያ ምኽሩ ብቓሉ ገይሩ እዩ ዝዛረበና። ምኽሩ ቃል እዩ። ክንየ ቃሉ ምኽሪ የብሉን እግዚኣብሔር። እግዚኣብሔር ብሉጽ ዝኾነ ምኽሩ፣ እቲ ተተርኢስናዮ ንሓድር ቃሉ ንሱ እዩ ምኽሩ። የሱስ ክርስቶስ ጎይታ እዩ። ብሉጽ ዝኾነ ቀዳማይ ምኽሩ እግዚኣብሔር ቃሉ እዩ ንዓኻ። ቃሉ ክትግንጽል ከለኻ፣ ምስ ቃሉ ግዜ ከተሕልፍ ከለኻ፣ ምኽሪ እግዚኣብሔር ኢኻ ትረክብ ዘለኻ። ምኽሪ እግዚኣብሔር እዩ ዝግለጸልካ ዘሎ። ምኽሪ እግዚኣብሔር ኢኻ ተንብቦ ዘለኻ። ምኽሪ እግዚኣብሔር ብጽሑፍ መልክዕ ነለ ቃል እግዚኣብሔር እዩ። ብጽሑፍ መልክዕ ምኽሪ እግዚኣብሔር ንህይወትካ፣ ምኽሪ እግዚኣብሔር ንኹሉ ነገራትና ዝኸውን ቃል እግዚኣብሔር እዩ። ምኽሩ እዩ እዚ ናይ ዘለኣለም ዝኾነ ምኽሩ። ቃል እግዚኣብሔር ንዘለኣለም ኣብ ሰማያት እንታይ ይገብር ኢልና? ጸኒዑ ይነብር። ጸኒዑ ይነብር። ምኽሪ እግዚኣብሔር ከ ንዘለኣለም ጸኒዑ ይነብር። ምኽሩ ቃሉ ስለ ዝኾነ። ምኽሪ እግዚኣብሔር ዘለኣለም ጸኒዑ ይነብር ኢልና። ቃሉ ካብ ሰማያት ንዘለኣለም ጸኒዑ ይነብር ኢልና። ምኽሩ ቃሉ እዩ። ቃሉ ምኽሩ እዩ። ቃሉን ምኽሩን በበይኑ ይኮነ። የሱስ ክርስቶስ ጎይታ እዩ። ቃል እግዚኣብሔር እንዳመርመርና፣ ምስ ቃል እግዚኣብሔር ግዜ እንዳሕለፍና፣ ምኽርኻ ክንብሎ ከለና፣ የስ፣ ምኽሩ እግዚኣብሔር ይገልጸልና። እንተዘይኮይኑ ግን ነዚ መተርኣስ ጌርናዮ እንድሕር ደኣ ምኽርኻ ንብል ሃሊና፣ ኣታ ወደይ ብጽሑፍ መልክዕ ምኽረይ ኣብ ኢድካ እዩ ደሎ እዩ ድብለና እግዚኣብሔር። ነቲ ብጎንኹም ዘሎ ምኽሪ እግዚኣብሔር ብጽሑፍ መልክዕ ኣብ ኢድካ ኣሎ በልዎ። ብጽሑፍ መልክዕ ኣብ ኢድካ ኣሎ። ስም እግዚኣብሔር ይባረኽ። ኤርምያስ 23:18። 23:18። ቃሉ ክርእን ክሰምዕን ኣብ ምኽሪ እግዚኣብሔር ዝወዓለ መን እዩ? ጽን ኢሉ ቃሉ ዝሰምዐኸ መን እዩ? ቃሉ ክርእን ክሰምዕን ኣብ ምኽሪ እግዚኣብሔር ዝወዓለስ መን እዩ ኢልና። ቃሉ ክሰምዕ ኢሉ ኣብ ምኽሩ ዝወዓለስ መን ኢሉ? የሱስ ክርስቶስ ጎይታ እዩ። ቃል እግዚኣብሔር ምስማዕ ማለት ምኽሪ እግዚኣብሔር ምርካብ ወይ ኣብ ምኽሪ እግዚኣብሔር ምውዓል ማለት እዩ። ቃል እግዚኣብሔር ምርካብ፣ ምስ ቃል እግዚኣብሔር ግዜ ምሕላፍ። ቃል እግዚኣብሔር ክትረክብ ከለኻ፣ ቃል እግዚኣብሔር ክትሰምዕ ከለኻ፣ ኣብ ምኽሪ እግዚኣብሔር ኢኻ ትውዕል ዘለኻ። ኣብ ምኽሪ እግዚኣብሔር ኢኹም ዘለኹም። ኣብ ምኽሪ እግዚኣብሔር ኢኻ ዘለኻ ሎማዓንቲ በልዎ። ምኽሪ እግዚኣብሔር ኢኻ ትሰምዕ ዘለኻ በልዎ። የስ፣ ቃል እግዚኣብሔር እዩ። ከምኡ እዩ ዝብለና ዘሎ። ቃሉ ክርእን ክሰምዕን ኣብ ምኽሪ እግዚኣብሔር ዝውዕል። ቃሉ ምስማዕ ማለት ኣብ ምኽሪ እግዚኣብሔር ምውዓል ማለት እዩ። ቃሉ ምንባብ ማለት ኣብ ምኽሪ እግዚኣብሔር ምውዓል ማለት እዩ። ቃሉ ምምርማር ማለት ኣብ ምኽሩ ምውዓል ማለት እዩ። ምኽሩን ቃሉን በበይኑ ኣይኮነን። ኣብ ምኽሪ እግዚኣብሔር ዝወዓለ መን እዩ ኢልና። ምኽሪ እግዚኣብሔር መን ሰማይ ድይበለይ ዝበሃለሉ ኣይኮነን። መን ወርደለይ ዝበሃለሉ ኣይኮነን። መን ምኽሪ እግዚኣብሔር ምሳኻ ዘሎ ቃል እዩ። ብሉጽ ዝኾነ ምኽሩ እሱ ክግለጸልና፣ እሱ ክኽፈተልና። እዚ ስለ ዝተረደአ ዳዊት ኣብ ቃልካ ተኣምራት ክርእስ ኣዒንተይ ክፈተለይ ኢሉ። ኣብኡ ኣሎ፣ ብዙሕ ምኽሪ ኣሎ፣ ብዙሕ ተኣምራት ኣሎ፣ ብዙሕ ፍሉይ ዝኾነ ንዓኻ ኣለዎ እግዚኣብሔር ኣብ ቃሉ። የሱስ ክርስቶስ ጎይታ እዩ። ነዚ ነገር እዚ ከነስተውዕል ክንረክብ ግና ምስኡ ግዜ ከነሕልፍ ክንክእል ኣሎና። እቲ ናይ ኣምላኽ ሰብ ፈጺሙ ተዳልዩ ፍጹም ምእንቲ ክኸውን መንፈስ ኣምላኽ ዝነፈሶ ዘበለ ጽሑፍ፣ እስትንፋስ ኣምላኽ ዝኾነ ማለት ቃሉ፣ ካብ ኣፉ ዝወፀ ቃሉ የድልዮ ኢልና። ንትምህርቲ፣ ትምህርቲ ዲኻ ትደሊ? ትምህርቲ ይህበካ። የሱስ ክርስቶስ ጎይታ እዩ። ተግሳጽ ዲኻ ትደሊ? ተግሳጽ ይህበካ። ምቕናዕ ዲኻ ዘድልየካ ዘሎ? ምቕናዕ ይህበካ። ጽድቂ ድዩ ዘድልየካ ዘሎ? ካብ ጽድቂ ዘቢልካ ናብ ጽድቂ ገጹ ይመርሓካ። ምእዳብ ድዩ ዘድልየካ ዘሎ? ምእዳብ ይህበካ። ምእዳብ ይመኽረካ። ናይ ምእዳብ ምኽሪ ብሉጽ ዝኾነ ዘለዎ ሰብ ክትከውን ይገብረካ። ናይ ቅንዕና ብሉጽ ዝኾነ ምኽሪ ዘለዎ ሰብ ክትከውን ይገብረካ። ናይ ጽድቂ ምሉእ ዝኾነ ፍሉይ ዝኾነ ምኽሪ ዘለዎ ሰብ ክትከውን ይገብረካ። ናይ ትምህርቲ ምኽሪ ዘለዎ ሰብ ክትከውን ይገብረካ። ናይ ንጽህና ምኽሪ ዘለዎ ሰብ ክትከውን፣ ብሉጽ ዝኾነ ምኽሪ ዘለዎ ሰብ ክትከውን ይገብረካ። ቃል እግዚኣብሔር፣ እቲ ናይ ኣምላኽ ሰብ ፈጺሙ ተዳልዩ ፍጹም ምእንቲ ክኸውን፣ ብኹሉ ምሉእ ሬዲ ዝኾነ ዝተዳለወ ምሉእ ክኸውን ምእንቲ ዝገብሮ ቃል እግዚኣብሔር እዩ። ምሉእ ዝኾነ ምኽሪ ኣምላኽ ምሉኣት ዝገብረና ብምኽሩ ቃል እግዚኣብሔር እዩ። ብሩኻት፣ ካብ ቃል እግዚኣብሔር ወጻኢ መን ናብትን መን ናብትን ዝበሃለሉ ነገር ኣይኮነን። ቃል እግዚኣብሔር ንመዓልቲ ኣትሊስት ወላ ሓንቲ ምዕራፍ እሺ ኣንቢብና ዘይንፈልጥ፣ መዓልቲ ሓንቲ ማለት 5 ሚኒት ደይትመልእ ግዜ ክንህብ ዘይንደሊ፣ ምኽሪ እግዚኣብሔር ኢልና ሃሰው ክንብል እንተወዓልና ንጋገ ኣለና። ንጋገ ኣለና። ምኽሪ እግዚኣብሔር ቃል እግዚኣብሔር እዩ። ቃሉ ገንጽሎ፣ ኣብ ቃሉ ምኽሩ ኣሎ። ቃሉ ክገልጸልካ እዩ፣ ብቃሉ ክመርሓካ እዩ፣ ብቃሉ ከእትወካ እዩ፣ ብቃሉ ክድርኸካ እዩ። ክነግረና ከሎስ ተን ቃላቱ እንታይ ይገብራና ዶ ይነበራን ኢሉ? ልብና ይነደና ዶ? ኣይነበረን። ይድርኸካ ቃል እግዚኣብሔር፣ ይመርሓካ፣ መሪሕነት ይህበካ። የሱስ ክርስቶስ ጎይታ እዩ። ስለዚ ምኽሪ እግዚኣብሔር ቃል እግዚኣብሔር እዩ። ካልኣይ ድማኒ ምኽሪ እግዚኣብሔር እንረኽበሉ ወይ ድማ እግዚኣብሔር ምኽሩ ዝህበና መገዲ መንፈሱ እዩ። ብመንፈሱ ድማ ይመኽረና። ኢሳያስ 11:2። ኢሳያስ 11:2። ኦኬ። ኣብ ልዕሊኡ ድማ መንፈስ እግዚኣብሔር፣ መንፈስ ጥበብን ኣእምሮን፣ መንፈስ ምኽርን ሓይልን፣ መንፈስ ፍልጠት እግዚኣብሔርን ፍርሃቱን ክዓርፍ እዩ እንዳበለ ይዛረብ። ኣብዚ ካብዞም መናፍስቲ፣ ሸውዓተ መናፍስቲ ዝበሃሉ፣ ሓደ መንፈስ እግዚኣብሔር እዩ። ነገር ግን ብሸውዓተ መገዲ ይግለጽ። ምግላጽ ናይ መንፈስ ቅዱስ ሸውዓተ እዮም። ኣብዚ ሸውዓተ መናፍስቲ እንዳበለ እውን ኣብ ካልእ ዝገልጾም መጽሓፍ ቅዱስና፣ እቶም ሸውዓተ ብርሃናት እንዳበለ እውን ብብዙሕ መገዲ ዝገልጾም። ኣብዚ ክዛረብ ከሎ ሓደ ካባታቶም ምግላጽ ናይ መንፈስ ቅዱስ መንፈስ ምኽሪ። እግዚኣብሔር ኣምላኽ መንፈስ ብምኽሪ ይግለጽ ኣብ ህይወትና። ካብቲ ዝግለጸሉ መገዲ ሓደ ምኽሪ እዩ። ብምኽሪ ይግለጽ መንፈስ ቅዱስ። ምኽሩ ኣባኻ ይገልጽ፣ ምኽሩ ኣባኻ የንብር፣ ክመኽረካ እውን ይኽእል። ምሳኻትኩም ይሓድር፣ ምሳኻትኩም ድማ ይውዕል ስለ ዘሎስ ኣይትገብርዎ ኢኹም ኢሉ። ትፈልጥዎ ኢኹም ኢሉ ዮሃንስ ክዛረብ ከሎ፣ የሱስ ክርስቶስ ኣብ ዮሃንስ ክዛረብ ከሎ። ስለዚ መንፈስ ቅዱስ እቲ ኣባና ማሕደር ገይሩ ዘሎ፣ ማሕደር መንፈስ ቅዱስ ኢኹም ተባሂልና ኣለና። ኣባና ማሕደር ገይሩ ዘሎ፣ ምሳና ዝውዕል፣ እሱ ቀንደኛ መኻሪና እዩ መንፈስ ቅዱስ። የሱስ ክርስቶስ ጎይታ እዩ። ናብ ኩሉ ሓቂ ከብጽሓኩም እዩ ተባሂልና። ክምህረኩም እዩ ተባሂልና። መን? መንፈስ ቅዱስ። መንፈስ ቅዱስ ቃሉ ይገልጽ፣ ምኽሩ ይገልጽ። ክብሪ ንኣምላኽ ይኹን። ብዘይ መንፈስ ቅዱስ ምኽሪ ኣምላኽ ክረክብ ዝኽእል ወላ ሓደ የለን። ቃል ኣምላኽ ባዕሉ ዳዊት ዝበልናዮ፣ ኣዒንተይ ክፈተለይ ዝበሎ ንቓሉ ብመንፈስ እግዚኣብሔር ጥራሕ እዩ ክግለጸሉ ዝኽእል። ተዘይኮይኑ ቃል እግዚኣብሔር ፊክሽን ክኾኖ ይኽእል እዩ ንዕኡ፣ ብመንፈስ እግዚኣብሔር ተዘይተገሊጽሉ። ቃል እግዚኣብሔርን ፊክሽንን ንዕኡ ሓደ ክኸውን ይኽእል እዩ፣ ብመንፈስ እግዚኣብሔር ተዘይተገሊጽሉ፣ መንፈስ እግዚኣብሔር ተዘይከፊትሉ ቃሉ። ስለዚ እዩ መንፈስ እግዚኣብሔር መኻሪ ዘድልየና፣ መኻሪ ኮይኑ ኣብ ህይወትና ክግለጽ ዘድልየና። ብሓይልን ብክእለትን ኣይኮነን ኢሉ መጽሓፍ ቅዱስ። ብምንታይ ኢሉ? ያ፣ ብሓይልን ብክእለትን ኣይኮነን ኢሉ፣ ብመንፈሰይ እዩ ይብል እግዚኣብሔር ጎይታ ሰራዊት ኢሉና። ብሉጽ ዝኾነ ምኽሪ ዝርከበሉ ብመንፈስ እግዚኣብሔር እዩ። ብዘይ መንፈስ እግዚኣብሔር ብሉጽ ዝኾነ ክትረክብ ኣይትኽእልን ኢኻ። ቃል እግዚኣብሔር ክግለጸልካ ኣይክእልን እዩ። ካብ ዝኾነ ይኹን ትምህርቲ ክትረክብ ዝገብረካ መንፈስ ቅዱስ እዩ። ወላ ኣብዚ የለ ትምህርቲ እውን ትምህርቲ ክትረክብ ዝገብረካ መንፈስ ቅዱስ እዩ። መንፈስ ቅዱስ እዩ። ጳውሎስ ክዛረብ ከሎ፣ ምስ ስጋን ደምን ከይተማኸርኩ ናበይ ከድኩ ኢሉ? ናብ ምድሪ ዓረብ ከይደ ኢሉ። ምስ ስጋን ደምን ከይተማኸርኩ ናብ ምድሪ ዓረብ ከይደ ኢሉ። ብሉጽ ዝኾነ ምኽሪ ረኺቡ ናይ እግዚኣብሔር ድማኒ ክምለስ ከሎ ኸዓ ንሪኦ። ድሕሪ ናብ ሃዋርያት ከይዱ፣ እቲ ዝምህሮ ዘለኹስ ከምኡ ድዩ ከምኡ ኣይኮነን እንዳበለ ምሳታቶም ኮይኑ ከገልግል ከሎ፣ ቸክ ክገብር ከሎ፣ ትምህርታቱን ስብከታቱን ኣገልግለቱን ድማ ንሪኦ። የሱስ ክርስቶስ ጎይታ እዩ። ካበይ ረኺብዎ እዚ ኩሉ ጸጋ? ካበይ ረኺብዎ እዚ ብሉጽ ዝኾነ ትምህርቲ? ካበይ ረኺብዎ እዚ ፍሉይ ዝኾነ ምኽሪ ኣምላኽ? ኩሉ ምኽሪ ኣምላኽ ነገርክኹም ኢልዎ። ገለ እኮ ኣየትረፍኩልኩምን ኢልዎ። ምኽሪ ኣምላኽ እዩ ዝዛረብ ነይሩ። ምኽሪ ኣምላኽ መሊኡ፣ ምኽሪ ኣምላኽ ረኺቡ፣ ምኽሪ ኣምላኽ ስለ እተገልጸሉ፣ ንዓቶም ድማ ዝነግሮም ዝነበረ ምኽሪ ኣምላኽ እዩ። ንዓቶም ድማ ዝዛረቦም ዝነበረ ምኽሪ ኣምላኽ እዩ። ይኸይድ ኣለኹ ኢልዎም ሰብ ኤፌሶን። ምኽሪ ኣምላኽ ኩሉ ግን ነጊረኩም እየ፣ ዘትረፍኩልኩም የብለይን ኢሉ። የሱስ ክርስቶስ ጎይታ እዩ። መንፈስ ቅዱስ ኣብ ምድሪ ዓረብ ኣብ ገለን ኣብ ገለን እንዳወሰደ ዝምህሮን ዝመኽሮን ዝነበረ መንፈስ ቅዱስ ይበሃል። የሱስ ክርስቶስ ጎይታ እዩ። ንዓና እውን ዝዛረበና፣ ኩሉ ሳዕ ዝመርሓና፣ ኩሉ ሳዕ ዝገልጸልና መንፈስ ቅዱስ ዝበሃል ኣሎና። የሱስ ክርስቶስ ጎይታ እዩ። ስለዚ ጳውሎስ እዚ ስለ ዝተረድአ እንታይ ኢሉ? ሕብረት መንፈስ ቅዱስ ድማ ምሳኻትኩም ይኹን ኢሉ። ሕብረት መንፈስ ቅዱስ። የሱስ ክርስቶስ ጎይታ እዩ። ምስ መንፈስ ቅዱስ ዘለካ ሕብረት፣ ምስ መንፈስ ቅዱስ ዘለካ ሕብረት ክዓቢ ኣለዎ። ከም መጠኑ ናይ መንፈስ ቅዱስ ምኽሪ ወይ ብመንፈስ ቅዱስ ኣቢሉ ዝሓልፍ ምኽሪ ኣብ ህይወትካ ክትረክብ ትኽእል ኢኻ። ብዘይ መንፈስ ቅዱስ ግና ምኽሪ ኣምላኽ ክግለጸልካ ኣይክእልን እዩ። የሱስ ክርስቶስ ጎይታ እዩ። ብሓይልን ብኽእለትን ኣይኮነን፣ ብመንፈሰይ እዩ ይብል እግዚኣብሔር ይብለና መጽሓፍ ቅዱስ። ሳልሳይ ድማኒ ብባሮቱ ይሓልፍ ድማ ምኽሩ። የሱስ ክርስቶስ ጎይታ እዩ። ነቲ ጎንኹም ዘሎ ብባሮቱ ኸዓ ይሓልፍ እዩ በልዎ። ምኽሪ ኣምላኽ ብባሮቱ ድማ ይሓልፍ እዩ። ሃሌሉያ። እቲ ብሉጽ ዝኾነ ምኽሩ፣ እቲ ዘገርም ዝኾነ ምኽሩ፣ እቲ መወዳድርቲ ዘይብሉ ምኽሩ፣ እቲ ዘለዓለማዊ ዝኾነ ምኽሩ፣ ኣብ ሰማያት ጸኒዑ ዝነብር ምኽሩ፣ እግዚኣብሔር ምኽሩ ብባሮቱ ድማ ይሓልፍ እዩ። በቶም ልቦም ዘየጽበብሉ፣ በቶም ህይወቶም ዘየጽበብሉ፣ ንዕኡ ዝተኸፍቱ፣ ንዕኡ ዝተራሕዉ፣ ባቶም ይሓልፍ እዩ ምኽሩ። የሱስ ክርስቶስ ጎይታ እዩ። ስለዚ ኣነ ብመንፈስ እግዚኣብሔር እየ ዝረኽቦ ምኽሪ ኣምላኽ እንዳበልና ጥራሕ ደይኮንና፣ ካብ ኣሕዋትና እውን ምኽሪ ኣምላኽ ከም ንረክብ። የሱስ ክርስቶስ ጎይታ እዩ። ኣምላኽ እንተፈትዩ ብመንፈሱ ይገልጽ፣ እንተፈትዩ ብቓሉ ይገልጽ፣ እንተፈትዩ ኸዓ ብባሮቱ ገይሩ ኸዓ ምኽሩ ይገልጽ። እግዚኣብሔር መን ኢኻ፣ ንምንታይ ከምዚ ትገብር ዝብሎ ወላ ሓደ የለን። ልዑል በዓል ስልጣን እዩ እግዚኣብሔር። ስም እግዚኣብሔር ይባረኽ። ኣብ ኢሳያስ 10፣ ሶሪ፣ ኤርምያስ 23፣ ኤርምያስ 23:22፣ ኤርምያስ 23:22። ኣብ ምኽረይ ውዒሎም ነይሮም እንተ ዝኾኑስ፣ ቃላተይ ንህዝበይ መስምዕዎ፣ ካብቲ ክፉእ መገዶምን ካብ እከይ ግብሮምን ከኣ ምመለስዎም ነይሮም ኢሉ። ኣብዚ ዝዛረብ ዘሎ እግዚኣብሔር ምኽሩ ብሰባት ከም ዘሕልፍ ይዛረብ። እዞም ሰባት እዚኣቶም ግና ኣብ ቃል እግዚኣብሔር ስለ ዘይወዓሉ፣ ኣብ ምኽሩ ስለ ዘይወዓሉ፣ ነቶም ህዝቢ ድማ ምኽሪ እግዚኣብሔር ኣየመሓላለፉሎምን። ቃል እግዚኣብሔር፣ ምኽሪ ኣምላኽ ኣየመሓላለፉሎምን። ስለዚ ኣብ ምኽረይ ውዒሎም ነይሮም እንተዝኾኑ፣ ስለዚ ኣብ ምኽሪ እግዚኣብሔር ዝወዓለ ቃል እግዚኣብሔር ወይ ምኽሪ እግዚኣብሔር ከመሓላለፍ ይኽእል እዩ ማለት እዩ። ስለዚ ዲፐንድ ኣብ ምኽሪ እግዚኣብሔር ውዒሉ ድዩ ኣይወዓለን፣ ንምኽሪ እግዚኣብሔር ኦፐን ድዩ ክፉት ድዩ፣ ልብኹም ኢዳ ዝጸበበና እምበር ልብና ንዓኻትኩም ርሕብ ኢሉ። ልቡ እንድሕር ዳ ንምኽሪ እግዚኣብሔር፣ ንቓል እግዚኣብሔር ርሕብ ኮይኑ፣ ምኽሪ እግዚኣብሔር ብኡ ክሓልፍ ይኽእል እዩ። ኣብ ምኽሪ እግዚኣብሔር፣ ኣብ ቃል እግዚኣብሔር እንተዘይውዒሉ ግና ምኽሪ እግዚኣብሔር ክሕልፍ ኣይክእልን እዩ። ኩሉ ምኽሪ እግዚኣብሔር ይሕልፍ ማለት ኣይኮነን። ኩሉ ምኽሪ እግዚኣብሔር ይሕልፍ ማለት ኣይኮነን። መጽሓፍ ቅዱስ ባዕሉ ኢሉና ኣሎ። ኣብ ቃለይ ውዒሎም ነይሮም እንተዝኾኑ፣ ኣብ ምኽረይ ውዒሎም ነይሮም እንተዝኾኑ፣ ቃለይ ንህዝበይ ነገርዎ ነይሮም ኢሉ። ኩሉ ኣብ ምኽሪ እግዚኣብሔር ይውዕል ማለት ኣይኮነን። ነገር ግና ኣብ ምኽሪ እግዚኣብሔር ብዝወዓለ ሰብ ግና እግዚኣብሔር ምኽሩ የሕልፍ እዩ። ብምኽረይሲ ብሰብ ዘበለ ኣይሓልፍን እዩ ኢሉ ዝዓገቶ ነገር ኣይኮነን እግዚኣብሔር። ንምኽሪ እግዚኣብሔር ሃሰው ክንብሎ፣ ንምኽሪ እግዚኣብሔር ክንደልዮ የድልየና። ምኽሪ እግዚኣብሔር ንዓና ኮይኑ፣ ምኽሪ እግዚኣብሔር ንኻልኦት ክኸውን ምእንቲ፣ ዝግንፍል ምኽሪ እግዚኣብሔር ክህልወና ምእንቲ፣ ዝሓልፍ ምኽሪ እግዚኣብሔር ክህልወና ምእንቲ፣ ንኻልኦት ንምፍታሕ ዝኸውን ምኽሪ ዘለና ሰባት ምእንቲ ክንከውን። የሱስ ክርስቶስ ጎይታ እዩ። ስለዚ ኣብ እዚ ኤርምያስ ዝነግረና ዘሎ፣ ኣብ ምኽሩ ስለ ዘይወዓሉ፣ ቃሉ ንህዝቡ ስለ ዘይነገሩ ይዛረብ ኣሎ። ነገር ግን ኣብ ምኽሩ ውዒሎም ነይሮም እንተዝኾነ ግና ቃል እግዚኣብሔር ከሕልፉ፣ እቲ ምኽሪ እግዚኣብሔር፣ እቲ ሓሳብ እግዚኣብሔር፣ እቲ ትርግታ ህርመት ልቢ ናይ እግዚኣብሔር ከሕልፉ ከም ዝኽእሉ ይዛረብ ኣብዚ ሓሳብ። መዝሙር ዳዊት 111:1 እውን ዳዊት ከምዚ ይብል፣ ሃሌሉያ፣ ንቓል እግዚኣብሔር ብምኽሪ ቅኑዓትን ማሕበርን ብምሉእ ልበይ ኣመስግኖ ኣለኹ ኢሉ። 111:1፣ ብምኽሪ ቅኑዓትን ማሕበርን ብምሉእ ልበይ ኣመስግኖ ኣለኹ እዩ ንእግዚኣብሔር ኢሉ። ኣብ ማሕበር ኮይነ ብምኽሪ መን ኢሉ? ብምኽሪ ቅኑዓት፣ ብምኽሪ ቅኑዓት ንእግዚኣብሔር ኣመስግኖ ኣለኹ፣ ንእግዚኣብሔር ኣምልኾ ኣለኹ ኢሉ። ብምኽሪ ቅኑዓት፣ ቅኑዕ ዝኾነ ልቢ ዘለዎም እግዚኣብሔር ከምዚ ጥውይውይ ዝበለ እግዚኣብሔር ኣይሰርሕን እዩ። መጽሓፍ ቅዱስ ልዕል ዝበለ ትሕት ይበል እዩ ዝብል። ትሕት ዝበለ ኸኣ ታይ ይበል? ልዕል ይበል። ቄናን ከ ታይ ይግበር? ይቕናዕ እዩ ዝብል። እግዚኣብሔር ክሰርሕ ምእንቲ፣ እግዚኣብሔር ክሓልፍ ምእንቲ፣ እግዚኣብሔር ክኣቱ ክወፅእ ምእንቲ፣ ምኽሩ ክገልጽ ምእንቲ። ብዝተዓጽወ እውን ኣይሰርሕን እዩ። ተጠማዘዘ እውን ኣይሰርሕን እዩ። ምኽሩ ክሕልፍ ግና እቲ ንጉስ ክብሪ ክኣቱ እንታይ ግበሩ እዩ ዝብል? ደጌታት ክፈቱ፣ ደጌታት ክፈቱ። ብዝተኸፍተ ደገ፣ ብዝቐንዐ ግና እግዚኣብሔር ምኽሩ የሕልፍ እዩ ብባሮቱ። የሱስ ክርስቶስ ጎይታ እዩ። ብሉጽ ዝኾነ ምኽሩ ዘጠራጥር ወይ ከምዚ ካልኣይ ተወሳኺ ሳልሳይ ዘድልዮ ዘይኮነሲ ናይቲ ልዑል ስለ ዝኾነ ብሉጽ ዝኾነ ምኽሪ ክሓልፍ ይኽእል እዩ ብባሮቱ። ምኽሪ እግዚኣብሔር እዩ ቃል እግዚኣብሔር። ኣብዚ ሓሳብ ከም ዝነግረና ኣብ መዝሙር ዳዊት ንኣምላኽ እዩ ዘምልኾ ዘሎ፣ ንኣምላኽ እዩ ዘመስግኖ ዘሎ፣ ንኣምላኽ እዩ ዘዕብዮ ዘሎ። እቲ ኣመላልኻ ድዩ? እቲ ንእግዚኣብሔር ምምስጋን ድዩ? እቲ ንእግዚኣብሔር ባህ ዘብሎ ነገርሲ ካበይ እየ ረኺበዮ ኢሉ? ካብ ምኽሪ ቅኑዓት እየ ረኺበዮ። እቲ ናይ እግዚኣብሔር ዝኾነ ሓሳብ ረኺበ ይብል ኣሎ። እቲ ናይ እግዚኣብሔር ዝኾነ ትርግታ ህርመት ልቢ ረኺበዮ ይብል ኣሎ። ከመይ ገይረ ከመስግኖ፣ ከመይ ገይረ ከምልኾ፣ ከመይ ገይረ ከሐጉሶ፣ ከመይ ገይረሲ ካብ ምኽሪ ቅኑዓት እየ ረኺበዮ ይብል ኣሎ። ንእግዚኣብሔር ክፈልጦ፣ ንእግዚኣብሔር ክርድኦ፣ ንእግዚኣብሔር ባህ ከብሎ፣ ንእግዚኣብሔር ከሐጉሶስ ምኽሪ ናይ ቅኑዓት እየ ረኺበ ይብል ኣሎ። ምኽሪ ረኺበ። ዳዊት መስለና ብዙሕ ግዜ እግዚኣብሔር ጥራሕ እንዳተዛረበ ካብ ማንም ምኽሪ ከይደለየ ከይተቐበለ ከም ልበይ ስለ ዝበሎ እግዚኣብሔር ብሉጽ ስለ ዝነበረሲ እግዚኣብሔር ጥራሕ በይኑ እንዳተዛረበ ዝመርሖ ዝነበረ ሙሉእ ህይወቱ ይመስለና ኸውን። የስ እግዚኣብሔር ይዛረቦ ነይሩ እዩ። መንፈስ እግዚኣብሔር ዝነበሮ ናይ እግዚኣብሔር ነቢይ ነይሩ። ኣብዚ ባዕሉ ከዓ ይነግረና ኣሎ። ምኽሪ ቅኑዓት ከዓ ነይርኒ ይብል ኣሎ። የሱስ ክርስቶስ ጎይታ እዩ። ዳዊት ዝኣክል ከም ልበይ ዝተባህለስ ምኽሪ ቅኑዓት ድማ ነይርኒ ኢሉ። ከመይ ግዳ ንሕና ኣነ ንስኻትኩምን ብሩኻት ምኽሪ ኣሕዋትና ዘየድልየና? የድልየና እምበረ። ዳዊት ዝኣክል ከም ልበይ ዝተባህለ እግዚኣብሔር ዝዛረቦ፣ እግዚኣብሔር ዝመርሖ፣ መንፈስ ቅዱስ ዘለዎ፣ እግዚኣብሔር ዝቐብኦ፣ ክንዲ ዝኾነ ዝተቐባእካ ቅባእ ምኽሪ ሰባት፣ ምኽሪ ቅኑዓት ሰባት ኣሕዋት የድልየካ እዩ። ምኽሪ ሰብ ዘየድልዮ ከምቲ መጀመርያ ዝበልናዮ ብትዕቢት ዝተዓጽወ እንተዘይኮይኑ ክንዲ ዝተቐብአ ይቀባእ። ክንዲ ዝተቐብአ ይቀባእ። ዳዊት ከም ልበይ ዝተባህለ ፍቓድ እግዚኣብሔር ፈጺሙ ዓረፈ ዝተባህለሉ ሰብኣይ ምኽሪ ቅኑዓት እዩ ኣብዚ ብጺሕኒ ይብል ኣሎ። ምኽሪ ቅኑዓት ነይርኒ ይብል ኣሎ። የሱስ ክርስቶስ ጎይታ እዩ። ምኽሪ ኣሕዋትና የድልየና እዩ። ምኽሪ ቅኑዓት ሰባት የድልየና እዩ። ምኽሪ ኣብ ሓሳብ እግዚኣብሔር ዝወዓሉ፣ ኣብ ቃል እግዚኣብሔር ዝወዓሉ የድልየና እዩ። መንፈስ እግዚኣብሔር ዘለና ሰባት ወላ ንኹን፣ መንፈስ እግዚኣብሔር ተመልኣና ወላ ሸራባራ ንብል ሰባት ንኹን፣ ወላ እግዚኣብሔር ይብል ኣሎ እንዲህ ይላል ንበል፣ ኩሉ ወላ ይሃልወና ዝተቐባእ ምኽሪ ቅኑዓት ሰባት የድልየና እዩ። ምኽሪ ቅኑዕ ሰብ የድልየካ ይበሉ እቲ ጎንኹም ዘሎ። ምኽሪ ቅኑዓት ሰባት የድልየና እዩ። ክብሪ ንኣምላኽ ይኹን። መንፈስ እግዚኣብሔር ኣለኒ እንዲ ክንብል ኢና። እወ መንፈስ እግዚኣብሔር ኣለካ። ቃል እግዚኣብሔር ኣለኒ እንዲ ብሉጽ ዝኾነ ቃል እግዚኣብሔር። እወ ቃል እግዚኣብሔር ኣምላኽ ከዓ ሰሪዑ ከዓ ከምኡ ከዓ ብሰባት ከዓ እግዚኣብሔር ክዛረበካ ከዓ ፈትዩ። ብሰባት ከዓ እግዚኣብሔር ክዛረበካ ፈትዩ። ስም እግዚኣብሔር ይባረኽ። ስለዚ እዚ በዚ ከምዚ ከም ዝዛረበና መጽሓፍ ቅዱስ ብግልጺ ይዛረበና። ናይ መወዳእታ ጥቕሲ ምሳሌ 13:10 እንታይ ይብለና? ካብ ትዕቢት ባእሲ ጥራይ እዩ ዝመጽእ፣ ጥበብ ግና ምስቶም ምኽሪ ዝቕበሉ እያ ይብለና። ምሳሌ 13:10፣ ምሳሌ 13:10። ካብ ትዕቢት ባእሲ ጥራይ እዩ ዝመጽእ ኢልዎ። ትዕቢት ተሊ ባእሲ ጥራይ፣ ወላ ሓንቲ ቁም ነገር ድበሃል የብሉን ትዕቢት ኢልና። ቁም ነገር የብሉን። ኣብ ወላ ሓንቲ ረብሓ የብፅሓካን እዩ። ስቕ ኢሉ ውድቀት ጥራሕ እዩ ዘለዎ ኢሉ። ጥበብ ግና ምስ መን እያ ዘላ? ምስቶም ምኽሪ ዝቕበሉ። ጥበብ ግን ኣበያ ትሰፍር? ኣበያ ትርከብ? ኣብቶም ምኽሪ ዝቕበሉ። ጥበበኛ ሲ ስቕ ኢሉ ብሓደ መዓልቲ ብቑል ዝበለ ኣይኮነን። ብሓደ መዓልቲ ትኩስ ዝበለ ኣይኮነን። ምኽሪ እዩ ክእክብ ዝውዕል። ምኽሪ እዩ ክእክብ ዝውዕል። በቃ ምኽሪ እዩ ክሰምዕ ዝውዕል። ካብቲ የዋህልል፣ ካብቲ የዋህልል፣ ካብቲ የዋህልል ዝሰምዕ ተመሃራይ ዝኾነ ልቢ ኣለዎ። ስለዚ ጥበበኛ ኮይኑ ዋው ኣብኡ ዘለኮ ኣብኡ ዘለኮ ከብሎ ዝኸኣለ ግና ተማሃራይ ዝኾነ ልቢ ስለ ዘለዎ፣ ዝሰምዕ ዳዕቁር ልቢ ስለ ዘለዎ፣ ዘዋህልል ልቢ ስለ ዘለዎ እዩ። መጽሓፍ ቅዱስ ከምኡ ይብለና ኣሎ። ጥበብ ግና ቦታ ኣበያ? በቃ ምኽሪ ዝቕበል ሰብ እንተርኢኻ ናብኡ ጥበብ ትኣትዋላ ማለት እዩ። ምኽሪ ዝቕበል ሰብ፣ ምኽሪ ዝሰምዕ ሰብ፣ ምኽሪ ዘዋህልል ሰብ፣ ሰማዒ ዝኾነ፣ ኣነ እሞ በቃ ኸማየ፣ ኣነ ኸማየ። እዎ ከማኣ ስለ ዝኾንካሲ ከምቲያ ክትከውን ደሊናካ። የሱስ ከማኣ ምዃንካ ዳ ንፈልጠካ እንዲና። የሱስ ክርስቶስ ጎይታ እዩ። ንጎይታ ክብሪ እስኪ። ሃሌሉያ። ሕጂ ከምኡ ምዃንና እሱ ይኮነን። ከምኡ ስለ ዝኾንና ሕጂ ግን ክንልወጥ የድልየና ኣሎ። ከምኡ ምዃንና ንፋለጥ ኢና። ስም እግዚኣብሔር ይባረኽ። ሕጂ ግን ክንልወጥ። ስም እግዚኣብሔር ይባረኽ። ስለዚ ትሰምዕ፣ ተዋህልል፣ ተዓቁር። ክብሪ ንኣምላኽ ይኹን። ለካ ትብል፣ ናብ ልብኻ ትምለስ። ክብሪ ንኣምላኽ ይኹን። ከምዚኣ ኸ ትብል፣ ከምቲኣ ኸ ትብል። ጥበብ ኣባኻ ትሓድር። ንጥበብ ደገ ትኸፍተላ ኣለኻ ማለት እዩ። ጥበበኛ ትኸውን። ዋን ደይ ጥበበኛ፣ ኣዝዩ ጥበብ ዝፈሶ ዘለዎ ሰብ ክትከውን ትኽእል ኢኻ። ብሓደ መዓልቲ ዝኽወን ነገር ግን የለን፣ ዝብቆል የለን። ስለዚ ነዋህልል፣ ነስማዕ። ጥበብ ኣብያ ትሓድር፣ ኣብ ምኽሪ እያ ደላ ኢልና። ብሓደ መዓልቲ ዝፈስስ ነገር ኣይኮነን። ተዋህልል፣ ትእክብ፣ ትሰምዕ። የሱስ ክርስቶስ ጎይታ እዩ። ጥበበኛታት ግና ምኽሪ ይእክቡ እዩ ዝብለና። ምኽሪ ይቕበሉ እዩ ዝብለና። ብሓደ መዓልቲ ጥበበኛ ዝኾነ ኣብኡ እኮ ዋይሱ እኮ ገለ ዝበሃለሉ ነገር ኣይኮነን። ከምኡ ክትከውን እንተደሊኻ ምኽሪ ተቐበል። ምኽሪ ኳሕኩሕ፣ ምኽሪ ዶ ርከበኩም፣ ምኽሪ ዶ ርከበኪ፣ ምኽሪ ዶ፣ ምኽሪ ደልየ፣ ምኽሪ ደልየ፣ ምኽሪ ደልየ። ክብሪ ንኣምላኽ ይኹን። ኣዋህልል፣ ኳሕኩሕ። ስም እግዚኣብሔር ይባረኽ። ሽዑ ሓደ መዓልቲ እቶም እዚ ኸ እንዳ ኳሕኩሕ ዝርብሸና ዝብሉኻ ዘለዉ ሓደ መዓልቲ ክመፁኻ እዮም ምኽሪ ደልዮም። ክብሪ ንኣምላኽ ይኹን። ይኽወን እዩ። መጽሓፍ ቅዱስ ከምኡ እዩ ዝብለና። ተማሂሩ ዝወደአ ከም መን ይኸውን? ከም መምህሩ ይኸውን። ካብ ክስቶ ትምህርቲ ትረክብ፣ ከምኡ ትኸውን። ካብ ክስቶ ምኽሪ ትምህርቲ ትወስድ፣ ከምኡ ትኸውን። ካብ ክስቶ ኸ። ስለዚ ብሉጽ ካብ ናይ ኩላቶም ኮንካ ኣለኻ። ናይ ኩሎም ዘለካ ሰብ ኮንካ። የሱስ ክርስቶስ ጎይታ እዩ። ስም እግዚኣብሔር ይባረኽ። እግዚኣብሔር ክብሪ እንዳሃብና ካብ ዘለና ተሲእና ንእግዚኣብሔር ከነመስግን ኢና። ሃሌሉያ። ስምካ ይባረኽ። ዎ የሱስ፣ የሱስ፣ የሱስ። ኣንታ ግሩም መካር እስኪ ንበሎ። ኣንታ ግሩም መካር ጎይታ ስምካ ይባረኽ። ሃሌሉያ፣ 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 ሃሌሉያ። የሱስ ስምካ ይባረኽ። የሱስ ስምካ ይባረኽ። ግሩም መካር፣ መኻርየ ኢኻ እስኪ ንበሎ። መኻርየ ኢኻ፣ ሃሌሉያ። መኻርየ ኢኻ እስኪ ንበሎ። መኻርየ ኢኻ፣ ሃሌሉያ። መኻርየ ኢኻ፣ ሃሌሉያ። መዓድየ ኢኻ፣ ሃሌሉያ። መኻርየ ኢኻ፣ ሃሌሉያ። ኦ የሱስ፣ ኦ የሱስ፣ ሃሌሉያ። ምኽሪ ኣሎካ ንዓና ዝኸውን ጎይታ። እስኪ ምኽርኻ ኣፍልጠኒ ንበሎ ንጎይታ። ምኽርኻ ኣፍልጠኒ ጎይታ። ምኽርኻ ደልየ ዳወየ። ብመንፈሱ ድዩ እግዚኣብሔር ምኽሩ ክገልጸልካ እዩ? ብቓሉ ድዩ እግዚኣብሔር ምኽሩ ክገልጸልካ እዩ? ብኣሕዋት ድዩ ብኣሓት ድዩ እግዚኣብሔር ምኽሩ ክገልጸልካ እዩ? እግዚኣብሔር ምኽሩ ክዛረበካ እዩ። እግዚኣብሔር ምኽሩ ክገልጸልካ እዩ። እግዚኣብሔር ምኽሩ ከፍልጠካ እዩ። የሱስ ክርስቶስ ጎይታ እዩ። ምኽሪ ኣሎካ ንዓይ ንበሎ። ምኽሪ ኣሎካ ንዓይ ንበሎ። ምኽሪ ኣሎካ ንዓይ። ኦ ጎይታ፣ ኣነ ዝሓስበልኩም ሓሳብ እፈልጥ እየ ኢሉ። ሃሌሉያ። ኣነ ዝሓስበልኩም ሓሳብ እፈልጥ እየ። ሓሳብ ደሓን እዩ ሓሳበይ። ሃሌሉያ። ሓሳብ ጽቡቕ እዩ ሓሳበይ ንዓኻትኩም። ሃሌሉያ። መፈጸምታ ዘለዎ እዩ። ሃሌሉያ። ምኽሪ ኣለኒ ኢሉ ጎይታ። እስከ ምኽርኻ ሃበኒ ጎይታ ንበሎ። ጎይታ ምኽሪ ኣለኒ ይብለካ ኣሎ። ጎይታ ምኽሪ ኣለኒ ብዛዕባኺ ይብል ኣሎ ጎይታ። ሃሌሉያ። ምኽርኻ ግለጸለይ ንበሎ። ምኽርኻ ግለጸለይ፣ ምኽርኻ ግለጸለይ፣ ምኽርኻ ሃበኒ ጎይታ፣ ምኽርኻ ግለጸኒ፣ ምኽርኻ ኣይሰወረኒ፣ ምኽርኻ ኣይሰወረኒ ንበሎ። ምኽርኻ ኣይሰወረኒ። ንዛረቦ እስኪ ንጎይታ ብሩኻት፣ ንዛረቦ እስኪ ንጎይታ፣ ንዛረቦ እስኪ ንጎይታ፣ ንዛረቦ ንጎይታ ብሩኻት። ምኽርኻ ኣይሰወረኒ፣ ምኽርኻ ኣይተሓባኣኒ፣ ምኽርኻ ኣይተሓባኣኒ፣ ምኽርኻ ኣይሰወረኒ። ምኽርኻ ኣይሰወረኒ ንበሎ። ኣይተሓባኣኒ ምኽርኻ፣ ኣይሸፈነኒ ምኽርኻ። ልበይ ንምኽርኻ ርሒብ ይኹን። ሃሌሉያ። ህይወተይ ንምኽርኻ ርሒብ ይኹን። ሃሌሉያ። የስ፣ እቲ ንጉስ ክብሪ ክኣቱ ደጌታት ክፈቱ። ኦ ጎይታ፣ ልብና ይከፈት ንምኽርኻ። ኦ ጎይታ፣ ህይወትና ይርሖ ንምኽርኻ። ምኽርኻ ኣብ ህይወትና ይዕዘዝ ጎይታ። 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 ምኽርኻ ንደሊ ኣለና። ምኽርኻ ንደሊ ኣለና። ምኽርኻ ንደሊ ኣለና። ምኽርኻ ንደሊ ኣለና ጎይታ። ኦ የሱስ፣ ምኽርኻ ንደሊ ኣለና ጎይታ። ምኽርኻ ኣብ ዕለት ዕለት ግለጸልና። ምኽርኻ ኣብ ኩሉ ስጉምትታትና ግለጸልና። ምኽርኻ፣ ብምኽርኻ ኣመላልሰና። ብምኽርኻ እትወና ኣውፅኣና። የስ፣ ምኽርኻ ንደሊ ኣለና ጎይታ። ምኽርኻ ንጸምእ ኣለና ጎይታ። ምኽርኻ እቲ ብሉጽ ዝኾነ ምኽርኻ ንዓና ንሱ ይሕሸና ንብል ኣለና ጎይታ። የሱስ፣ ምኽርኻ ጎይታ፣ ምኽርኻ ጎይታ፣ ምኽርኻ ጎይታ፣ ምኽርኻ ጎይታ። ኣይሰወረና ምኽርኻ ጎይታ፣ ኣይተሓባኣና ምኽርኻ ጎይታ፣ ኣይሸፈነና ምኽርኻ ጎይታ። ኣብ ኩሉ ስጉምትታትና ምኽርኻ ይገለጸልና። ኣብ ኩሉ ምእታውና ምውጻእና ምኽርኻ ጎይታ፣ ምኽርኻ ጎይታ፣ ምኽርኻ ጎይታ። ኦ የሱስ። ብሉጽ ዝኾነ ምኽርኻ፣ ብሉጽ ዝኾነ ምኽርኻ፣ ዓብዪ ዝኾነ ምኽርኻ፣ ልዑል ዝኾነ ምኽርኻ። ጎይታየ ምኽርኻ ንብል ኣሎና። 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 ምኽርኻ ይሕሸና። ምኽርኻ ይበልጸና። ምኽርኻ፣ ምኽርኻ፣ ምኽርኻ። ምስኡ ተመትና፣ ምስኡ ብህይወት ክንነብር ኢና። ምኽርኻ ሕሸና።